እንኳዕ ብሰላም ብደሓን ናብ ቤት እግዚኣብሔር መጻእኩም። ፕሮግራምና ብጸሎት ክንጅምሮ ኢና። ኩልና ንጸሎት ልብና እንዳደለና። ክብሪ ንኣምላኽ ይኹን። እስኪ ኣፍና ብምስጋና ንኽፈቶ። ናብቲ ኩሉ ዝኽእል እግዚኣብሔር መጺና ኣሎና። ብኡ ንነብር፣ ብኡ ንወሳወስ፣ ኩሉ ብኡ ኮይኑልና። እስኪ ኣፍና ብምስጋና ንኽፈቶ። ምእታውናን ምውጻእናን ዝሕሉ ኣምላኽ ምሳና እዩ እሞ ተመስገን ንበሎ። እዚ ብክርስቶስ የሱስ ፍቓድ ኣምላኽ እዩ እሞ ስለ ኩሉ ኣመስግኑ። እግዚኣብሔር ረዲእና ብህይወት ንነብር ኣሎና፣ ብጥዕና ንመላለስ ኣሎና። ናይ እግዚኣብሔር ረድኤት ኣብ ህይወትና በዚሑልና እዩ እሞ ንእግዚኣብሔር ምስጋና ነቕርበሉ። ሳላ ናይ እግዚኣብሔር ምሕረት፣ ሳላ ናይ እግዚኣብሔር ጸጋ ብህይወት ኣሎና። ወእግዚኣብሔር ኣብ ህይወትና ጸጋኻ በዚሑ እሞ ነመስግነካ ኣሎና። ወእግዚኣብሔር ምሕረትካ ኣብዚሕካልና ኢኻ እሞ ነመስግነካ ኣሎና። ናይ ዘላለም ፍቕሪ ኣፍቂርካና ኢኻ እሞ ነመስግነካ ኣሎና። ገና ሓጥኣን ከለና በታ ብኣኣ ዘፍቀረና ዓባይ ፍቕሩ ኣፍቂሩና እዩ። ብኣምላኽ ተፈቒርና ኢና እሞ በዚ ባህ ኢሉና ንኣምላኽ ነመስግኖ። ኣባ ኣቦ ኢልና ንጽውዓሉ መንፈስ ውሉድነት ተዋሂብና፣ ውሉድ ኮይንና፣ ውሉድ ናይቲ ኩሉ ዝኽእል እግዚኣብሔር። ስለዚ ባህ ኢሉና ንኣምላኽ ግዜ ንሃቦ፣ ተመስገን ንበሎ፣ መስዋእቲ ምስጋና ካብ ልብና ነቕርበሉ። ሰማይን ምድርን ናይ እግዚኣብሔር እዩ፣ ኩሉ ናቱ እዩ። ካባና ዝደልዮ ነገር የለን። ግን በቲ ንሱ ዝገበሮ ባህ ኢሉና ተመስገን ክንብሎ ከለና እግዚኣብሔር ብኡ ይሕጎስ። ወኣምላኽ ነመስግነካ ኣሎና። ረድኤትካ ኣብ ህይወትና በዚሑ እዩ እግዚኣብሔር ኣቦ። ሓለዋኻ ኣብ ህይወትና በዚሑ እዩ እግዚኣብሔር ኣምላኸይ። ነመስግነካ ኣሎና። ተባረኽ፣ ተመስገን። ኩሉ ጽቡቕን ምሉእን ውህበት ካብቲ ምምላስ ጽላሎት ዘይብሉ ኣቦ ብርሃናት እዩ ዝመጽእ ከም ዝብል ቃል ኣምላኽ፣ ኣብ ህይወትና ዘሎ ኩሉ ጽቡቕ ምንጩ እግዚኣብሔር እዩ። እቲ ዝምካሕ ብእግዚኣብሔር ይመካሕ ኢሉ ኣሎ ቃል ኣምላኽ። ትምክሕትና እግዚኣብሔር እዩ። ነቲ ትምክሕትና ዝኾነ፣ ረድኤትና ዝኾነ እግዚኣብሔር እስኪ ካብ ልብና መስዋእቲ ምስጋና ነቕርበሉ። Thank you። መስግነካ ኣለኹ እግዚኣብሔር ኣቦ። ተባረኽ፣ ተመስገን፣ ልዕል በል። ኣብ ህይወትና ንደልዮ ንጽበዮ ብዙሕ ነገር ኣሎ። ካብቲ ንደልዮ ንጽበዮ ዝበዝሕ ግን እግዚኣብሔር ዝገበሮ ጽቡቕ ነገር ከኣ ኣሎ። ወእግዚኣብሔር ነመስግነካ ኣሎና። ተባረኽ፣ ተመስገን። ምሕረትካ በዚሑልና እሞ ነመስግነካ ኣሎና። ረድኤትካ በዚሑልና እሞ ነመስግነካ ኣሎና። ሓለዋኻ በዚሑልና እሞ ነመስግነካ ኣሎና። ሰይጣን ዝሓሰቦ ኩሉ እናፍረስካ ብሰላም ብደሓን ተንብረና ንስኻ ኢኻ እሞ ክብሪ ንህበካ ኣሎና። ተመስገን። ልዕል በል እግዚኣብሔር ኣቦይ። ሓለዋኻ ኣብ ህይወትና እግዚኣብሔር ዓብዪ እዩ። ሓለዋኻ እግዚኣብሔር ኣብ ህይወትና ፍጹም እዩ። ሓለዋኻ እግዚኣብሔር ኣብ ህይወትና ማንም ክሓልፎ ኣይክእልን እሞ ነመስግነካ ኣሎና። ነገር ኩሉ ከም ፍቓድካ እዩ ዝኸውን እሞ ነመስግነካ ኣሎና። ብክርስቶስ ናይ ዘለኣለም ፍቕሪ ኣፍቂርካና ኢኻ እሞ ነመስግነካ ኣሎና። ነቲ ሓደ እንኮ እተፍቅሮ ወድኻ ምእንታና በጃ ኣሕሊፍካ ፍቕርኻ ገሊጽካልና ኢኻ እሞ ነመስግነካ ኣሎና። ተባረኽ፣ ተመስገን እግዚኣብሔር። ብደም ወድኻ የሱስ ክርስቶስ ሓጺብካ ኣጽሪኻና ኢኻ እሞ ነመስግነካ ኣሎና። ናብቲ ቅድስተ ቅዱሳን ምእታው ኮይኑልና እሞ ነመስግነካ ኣሎና። ሳላ ብክርስቶስ ሰላምና በዚሑ እሞ ነመስግነካ ኣሎና። እስኪ ንእግዚኣብሔር ነመስግኖ። ብሓቂ መስዋዕቲ ምስጋና ካብ ልብና ነቕርበሉ። ነቲ ኩሉ ዝኽእል እግዚኣብሔር፣ ሰናያቱ ዘየጉደለልና እግዚኣብሔር ተመስገን ንበሎ። እግዚኣብሔር ረዲእና፣ ኣእጋርና ናብ ቤቱ ኣቕኒዕና ኣብዚ ቦታ እዚ ክንርከብ ካብ እግዚኣብሔር ኮይኑልና። እግዚኣብሔር ናብ ቤቱ ዘምጸና እውን ዕላማ ኣለዎ። በዚ ሎሚ ዕለት ሰናይ ነገር ኣለዎ። ካብ እግዚኣብሔር ሰናይ እንዳተጸባበና፣ በቲ ዝገበሮ ሰናያት ድማ ምስጋና ንሃቦ። እግዚኣብሔር ነታ ትጽበዮ ነፍሲ ሰናይ እዩ። እግዚኣብሔር ነታ ትደልዮ ነፍሲ ሰናይ እዩ። እግዚኣብሔር ብግዚኡ ንኹሉ ጽቡቕ ይገብሮ። ሕጂ ድማ እስኪ ንጸሊ፣ ካብ እግዚኣብሔር ገለ ክንቅበል ልብና እንዳዳለና ኣብ ቅድሚ እግዚኣብሔር ንቕረብ። ድሌትኩም ዘበለ ብጸሎት ልማኖ ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ዝበለ እግዚኣብሔር እሙን እዩ። በዚ ሎሚ ዕለት፣ በዚ ሰዓት እዚ፣ ኣብዛ ኣጋጣሚ እዚኣ እስኪ ንእግዚኣብሔር እዚ ደሊ ኣለኹ ንበሎ። ክብሪ ንኣምላኽ ይኹን። ንሱ ኣቦና እዩ። ጸሎት ሰሚዑ ይምልስ። ንዝሓዘነ የጸናንዕ፣ ዝደኸመ የበርትዕ፣ ንተስፋ ዝቖረጸ ተስፍኡ ይሕድስ። እግዚኣብሔር ኣብ ማእከልና እዩ እሞ ብእምነት ንደልዮ ነበር ዘበለ ኣብ ቅድሚ እግዚኣብሔር ነቕርቦ። ኣብ ቅድሚ እግዚኣብሔር ኣይንገበዝ። እግዚኣብሔር ልብና ይፈልጦ፣ ውሽጥና ይፈልጦ እዩ። ወእግዚኣብሔር ኣነ እዚ ይደሊ ኣለኹ ኢልካ ብግልጺ ንእግዚኣብሔር ምዝራብ ሰናይ እዩ። ንሱ ኣቦና እዩ። ከምቲ ኣቦ ንዘፍቅሮ ውሉዱ ጽቡቕ ነገር ዝገብር፣ እግዚኣብሔር ድማ ካብኡ ንላዕሊ ኣዝዩ ብሉጽ ነገር ይገብር። ሲ ንእግዚኣብሔር ንበሎ፣ በቃ ከይሓፈርና ከይተሰከፍና፣ ወኣቦ እዚ ደሊ ኣለኹ ንበሎ። ክብሪ ንኣምላኽ ይኹን። ጥዕና ድዩ ጎዲልና? ወእግዚኣብሔር ጥዕናይ ንስኻ ሕለፎ፣ ፈውሰኒ ንበሎ። ዘይተስተኻኸለ ነገር ድዩ ዘሎ? ዝተበላሸወ ነገር ድዩ ዘሎ? ኣብ ቅድሚ እግዚኣብሔር ቀሊል እዩ። ናብቲ ኩሉ ዝኽእል ኣምላኽ ኢና መጺና ዘለና። ወእግዚኣብሔር ኣነን ህዝበይን ኣብ ቅድሜኻ መጺና ኣሎና። ነገርና ትሪኦ ኣሎኻ። ልብን ኮላሊትን ትምርምር ኢኻ እሞ እግዚኣብሔር ዝኸብደና ዘበለ ናባኻ ሒዝና ንቐርብ ኣሎና። ዝሓመመት እንተላ እግዚኣብሔር ኣቦ ፈውሲ ክትቅበል ይጽሊ ኣለኹ። ዝተጨነቐት እንድሕር ኣላ እግዚኣብሔር ኣቦ ምጽንናዕ ክትረክብ ይጽሊ ኣለኹ። ዝተኣስረት እግዚኣብሔር ኣቦ ምፍታሕ ክትረክብ ጽሊ ኣለኹ። ፍትሒ ስኢና ዝተጨነቐት ነብሲ እግዚኣብሔር ንስኻ ፍትሒ ክትገብረላ ጸሊ ኣለኹ። ወእግዚኣብሔር ጾር ዘበለ ካብ ማእከልና ክተልዕሎ ንጸሊ ኣሎና። ሎሚ እንታይ ደሊና መጺና? በቃ ካብ እግዚኣብሔር ክንቅበል ልብና ነዳልዎ። እግዚኣብሔር ነታ ናብኡ ትመጽእ ነፍሲ ንወጻኢ ዘይድርቢ ኣምላኽ እዩ። ሓጢኣት ዘሸግረክ ነፍሲ እንድሕር ኣላ፣ እግዚኣብሔር ምሕረተኛ ኣምላኽ እዩ። ምሕረት ይደሊ ኣለኹ፣ ደጊመ ድማ ናብቲ ህይወት እቲ ክምለስ ኣይደልን እየ ንበሎ። ክብሪ ንኣምላኽ ይኹን። ናይ እግዚኣብሔር ረድኤት፣ ናይ እግዚኣብሔር ጸጋ ኣብ ማእከልና እዩ። ብቓል ኮነ ብግብሪ እትገብርዎ ኩሉ ብሽም የሱስ ግበርዎ ከም ዝብል ቃልካ እግዚኣብሔር ኣቦ፣ ብሽም የሱስ ንጽሊ ኣሎና። ኣብዚ ጉባኤ እዚ እግዚኣብሔር ኣቦ ህላውነትካ ክድህሰና ንጽሊ ኣሎና። እግዚኣብሔር ኣቦ በኢየሱስ ስም ምፍታሕ ክኸውን እጽሊ ኣለኹ። በኢየሱስ ስም ምጽንናዕ ክኸውን እጽሊ ኣለኹ። በኢየሱስ ስም ፈውሲ ክኸውን እጽሊ ኣለኹ። ሓይሊ ጸልማት ኩሉ በኢየሱስ ክርስቶስ ስም ዜሮ ክኸውን እጽሊ ኣለኹ። መንፈስካ ግን ብሓይሊ ኣብ ማእከልና ክመላለስ እጽሊ ኣለኹ። እግዚኣብሔር ኣቦ ኣብ ማእከልና ሰላም ክኸውን እጽሊ ኣለኹ። ኣብ ማእከልና እግዚኣብሔር እልልታ ክኸውን እጽሊ ኣለኹ። ኣብ ማእከልና እግዚኣብሔር ኣቦ ሰናይ ነገር ክኸውን እጽሊ ኣለኹ። ንኣምልኾ ሓይሊ ክትበና ይጽሊ ኣለኹ። በኢየሱስ ክርስቶስ ስም እግዚኣብሔር ኣቦ መንፈስካ ክነምልኸካ ክትረድኣና ይጽሊ ኣለኹ። ንልቢ ነፍሲ ወከፍና ተቖጻጸር። እግዚኣብሔር ኣቦ በዚ ሎሚ ዕለት ከገልግሉ ዝተመደቡ ኩሎም ድማ ብሽም የሱስ መንፈስካ ክትረድኦም እጽሊ ኣለኹ። ንመዘምራን ንስኻ መንፈስካ ክትረድኦም እጽሊ ኣለኹ። ኣብ ህይወቶም ዝኸብዶም ዘበለ ኩሉ ንስኻ ክትወስድ እጽሊ ኣለኹ። ተፈቲሖም ከምልኹኻ ብሓይሊ መንፈስካ ክትረድኦም ይጽሊ ኣለኹ። እግዚኣብሔር ኣቦ ነቲ ቃል ሒዙ ዝመጽእ ንስኻ ክትረድኦ ይጽሊ ኣለኹ። ንዓና እንሰምዕ ድማ ብሽም የሱስ ክትረድኣና ይጽሊ ኣለኹ። እግዚኣብሔር ኣቦ ካብቲ ንሕና እንሓስቦ እንግምቶ ንላዕሊ ኣዕዚዝካ ሰናይ ትገብር ኣምላኽ ኢኻ እሞ ስለ ኩሉ ኣቐዲምና ነመስግነካ ብሽም የሱስ፣ ኣሜን። ሃሌሉያ፣ ኢየሱስ ጎይታ እዩ። ሃሌሉያ፣ ካብ ዘለናዮ ተሲእና እግዚኣብሔር ይመስገን። ንመንፈስ ቅዱስ ሃሌሉያ ክነኽብሮ ኢና ኣብ ማእኸልና። እግዚኣብሔር ይመስገን። ንስኻ ኢኻ ክብረይ ክንብሎ ኢና። ናይ እግዚኣብሔር መንፈስ ብምልኣት ክቆጻጸረና ኣሕዋተይ። ሃሌሉያ። ናይ እግዚኣብሔር መንፈስ፣ ዕላማ ኣምላኽ ዘፈጽም ናይ እግዚኣብሔር መንፈስ፣ ኣጀንዳ እግዚኣብሔር ዘግብር፣ እቲ ኣምላኽ ብኣና ክገብሮ ዝደሊ ዝገብር ናይ እግዚኣብሔር መንፈስ ኣሕዋተይ። ሃሌሉያ። ካልእ ሰብ ገይሩ ዝቕይር ናይ እግዚኣብሔር መንፈስ። ነዚ መንፈስ እዚ እስከ ምስኡ ተዛረቡ ኣሕዋተይ። ሃሌሉያ። ብዘይ ብኣኻ ምንም እየ እስከ ንበሎ። ሃሌሉያ። ንሃዋርያት ንዝክሮም ኢና። ቅድሚ መንፈስ ቅዱስን ድሕሪ መንፈስ ቅዱስን ዝነበረ ህይወቶም ፍሉይ እዩ። ሃሌሉያ። ካብ ምጽላይ ዝሓለፈ፣ ካብ ምዝማር ዝሓለፈ ንክርስቶስ ዘኽብር ህይወት ኣሕዋተይ። ሃሌሉያ። ንዕላማ ኣምላኽ ዘንብር ናይ እግዚኣብሔር መንፈስ በዚ ሰዓት እዚ ተቖጻጸረኒ እስከ ንበል። ሃሌሉያ። ካብ ሰንበት ሰንበት ቸርች ዝሓለፈ ህይወትካ፣ ዘመንካ ምስኡ ክትከውን ዝመርሓካ፣ ዘስተምህረካ፣ ሃሌሉያ፣ ናይ እግዚኣብሔር መንፈስ ሕጂ እውን ይደልየካ ኣለኹ እስከ ንበሎ ኣሕዋት። ሃሌሉያ። መንፈስ ቅዱስ እስከ ንበል። ናይ እግዚኣብሔር መንፈስ ካብ ኣቦ ዝተለኣካ፣ ሃሌሉያ፣ ሓይለይ ንስኻ ኢኻ እስከ በልዎ ኣሕዋት። ክብረይ ንስኻ ኢኻ እስከ በልዎ። ደገፈይ ንስኻ ኢኻ በልዎ። ሃሌሉያ። ፕሮግራም ክህልወኒ ከሎ፣ ኣገልግሎት ክህልወኒ ከሎ ጥራሕ ኣይኮንኩን ዝደልየካ። ዘመነይ ሙሉእ፣ ሃሌሉያ፣ ንእግዚኣብሔር ኣቦ ዘንብር ክኣለት ዝገብር ናይ እግዚኣብሔር መንፈስ። ሃሌሉያ። ንዕላማ ኣምላኽ ዘንብር ናይ እግዚኣብሔር መንፈስ፣ ዘጨክን ናይ እግዚኣብሔር መንፈስ። እስጢፋኖስ ብደርባ እምኒ ቅድሚ ምሟቱ፣ እሶም ብደርባ እምኒ ክቀትልዎ ምስ በሉ ኣሕዋተይ፣ ንሱ ግን ብመንፈስ መሊኡ እዩ ነይሩ። እስጢፋኖስ ከኣ መንፈስ መለኦ ይብል ናይ እግዚኣብሔር ቃል። ሃሌሉያ። ንናይ ኣምላኽ ነገር ዘንብር ናይ እግዚኣብሔር፣ ማንም ክማጎቶ ናይ እግዚኣብሔር መንፈስ፣ ስጋ ክማጎቶ ዘይክእል ናይ እግዚኣብሔር መንፈስ። ሃሌሉያ። ናይ እግዚኣብሔር መንፈስ ተድልየኒ ኢኻ እስከ ንበል ኣሕዋተይ። ነዚ መንፈስ እዚ እስከ ርእስና ነግዛእዮ ኣሕዋተይ፣ ልብና ንሃቦ፣ ኣንደበትና ንሃቦ፣ ፍቓድና ንንገሮ። ተጨክነኒ ንስኻ ኢኻ። ንእግዚኣብሔር ክነብር ትደግፈኒ ንስኻ ኢኻ። ተኽእለኒ ንስኻ ኢኻ። ስጋ ድኹም እዩ፣ መንፈስ ቅዱስ ንስኻ ግን ህያው ትገብር ኢኻ። ሃሌሉያ። ምልኣኒ ንበሎ ኣሕዋተይ፣ ሕጂ እውን ተለየኒ ኢኻ። ንሰንበት ሰንበት ጥራሕ ኣይኮንኩን ዝደልየካ፣ ንገለ ፍሉይ ዕላማ ጥራሕ ኣይኮንኩን ዝጽውዓካ። ሃሌሉያ። ኤላ ጃላላላ ባህዲና ባሳ ፓክራዲያ ላላ ባጄሌ ክሬዲያስ። ስጋ ይማጎተካን እዩ፣ ኣነ ዝብል ጠጠው ኣይብልን እዩ። ናይ መንፈስ፣ ሃሌሉያ፣ ተኽእል ናይ እግዚኣብሔር መንፈስ፣ ምልኣትና ንስኻ ኢኻ። ምልኣትና ንስኻ ኢኻ። ዕለትና ንስኻ ኢኻ። ሓይልና ንስኻ ኢኻ። ሃሌሉያ። እጨክነኒ ናይ እግዚኣብሔር መንፈስ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ እቲ ጥዑም ህላውነትካ ይምላኣዮ ነዚ ቦታ። እቲ ጥዑም ህላውነትካ ይምላኣዮ ነዚ ቦታ። እቲ ጥዑም ህላውነትካ ይምላኣዮ ነዚ ቦታ። ኣሜን። እቲ ጥዑም ህላውነትካ ይምላኣዮ ነዚ ቦታ። ሃሌሉያ። እስከ ምስ መንፈስ ቅዱስ ተዛረቡ ኣሕዋት። ክብረይ እስካ ንበሎ፣ ሓይለይ ኢኻ። ኩሉ ግዜ ተለየኒ ትደልየካ መንፈስ ኣምላኽ። ንናይ እግዚኣብሔር ዕላማ ተንብረኒ መንፈስ ኣምላኽ። ኣብ ህይወተይ ይደልየካ፣ ኣብ ሓዳረይ ይደልየካ፣ ኣብ መንገድታተይ፣ ኣብ ጉዕዞታተይ ኩሉ ይደልየካ። ሃሌሉያ። ደገፍካ ዝደሊ ሰብ እየ እስከ ንበል። ምስ መንፈስ ቅዱስ ተዛረቡ ኣሕዋት። ሃሌሉያ። ናይ እግዚኣብሔር መንፈስ። ኤላዲያ ላላላባጂያ ላባየ ሳክራዲያስ። ሃሌሉያ። ብዘይ ብኣኻ ምንም እየ፣ ብዘይ ብኣኻ ዘዕልለካ፣ ኩሉ ሻዕ ትሰምዓኒ ፈታውየይ። መንፈስ ቅዱስ ናተይ እሙን ዓርከይ፣ ካብ ልበይ ካብ ውሽጠይ ዝፈትወካ፣ ድኻመይ ከይሓባእኩ ዘዕልለካ፣ ኩሉ ሻዕ ትሰምዓኒ ፈታውየይ። መንፈስ ቅዱስ ናተይ እሙን ዓርከይ፣ ካብ ልበይ፣ ካብ ልበይ፣ ካብ ውሽጠይ ዘፍቅረካ፣ ድኻመይ ከይሓባእኩ ዘዕልለካ፣ ኩሉ ሻዕ ትሰምዓኒ ፈታውየይ። መንፈስ ቅዱስ ናተይ እሙን ዓርከይ፣ ካብ ልበይ፣ ካብ ልበይ፣ ካብ ውሽጠይ ዝፈትወካ፣ ድኻመይ ከይሓባእኩ ዘዕልለካ፣ ኩሉ ሻዕ ትሰምዓኒ ፈታውየይ። መንፈስ ቅዱስ ናተይ እሙን ዓርከይ፣ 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 መንፈስ ቅዱስ ናተይ እሙን ዓርከይ። ኢየሱሰይ፣ ኢየሱሰይ ናተይ እሙን ዓርከይ፣ ኦ፣ ኢየሱሰይ ናተይ እሙን ዓርከይ። ቀረባ ኢኻ ካብ እስትንፋሰይ፣ ቀረባ ኢኻ ዓርኪ ልበይ፣ ቀረባ ኢኻ ደባስየይ፣ ቀረባ ኢኻ ረዳእየይ፣ ቀረባ ኢኻ ካብ እስትንፋሰይ፣ ቀረባ ኢኻ ዓርኪ ልበይ፣ ቀረባ ኢኻ ደባስየይ፣ ቀረባ ኢኻ ረዳእየይ። መመሊሰ ንዓኻ ይደሊ፣ ዘይብኣኻ ዘይኮነላ ነፍሰይ። መመሊሰ ምርካብካ ይደሊ፣ ዘይብኣኻ ዘይኮነላ ነፍሰይ። መመሊሰ ንዓኻ ይደሊ፣ ዘይብኣኻ ዘይኮነላ ነፍሰይ። መመሊሰ ምርካብካ ይደሊ፣ ዘይብኣኻ ዘይኮነላ። ኣነስ ኣይጸግበካን፣ ይሆን ሙሉ ቀን። አሁንም ብዛልኝ እንዲረዝም ዕድሜ፣ አብልጬ ልጠጋ እንዲደምቅ ማታዬ፣ ሁነኝ መዋያዬ በቀረልኝ ዘመን፣ ሕይወቴ እስኪነጋ እስኪሆን ሙሉ ቀን። ሃሌሉያ። እስከ ነዚ ክብላ ላዕለሉ። ሃሌሉያ። አንተ የሌለህበት አገር ለምኔ፣ መዝሙር ለምኔ፣ ሕይወት ለምኔ። አንተ የሌለህበት ወሬ ለምኔ፣ ጓደኝነት ለምኔ፣ ክብር ለምኔ። አንተ የሌለህበት ሕይወት ለምኔ፣ መዝሙር ለምኔ፣ አገልግሎት ለምኔ። ኢየሱስ። ሃሌሉያ። እዚ መንፈስ እዚ ይቆጻጸረና። ኣሜን። እዚ መንፈስ እዚ ይግዛኣና። ኣሜን። እዚ መንፈስ እዚ ይምለኸና ኣሕዋተይ። እቲ እግዚኣብሔር ኣባና ዝራእዮ ነገር ዘፈጽም ናይ እግዚኣብሔር መንፈስ፣ እቲ እግዚኣብሔር ኣባና ዝራእዮ ዘግብር ናይ እግዚኣብሔር መንፈስ። ብስጋ እግዚኣብሔር ኣይግልገልን እዩ። ብፍልጠት እግዚኣብሔር ማለት ብንሕና ንፈልጦ ናይ ኣእምሮ ፍልጠት። እግዚኣብሔር ብመንፈሱ እዩ ዝግልገል። እግዚኣብሔር ብጸጉኡ እዩ ዝግልገል። እዚ ነገር ይብዝሓልና። ኣሜን። እሱ መመሊሱ ይምላኣና። ስም የሱስ ክርስቶስ ዝተባረኸ ይኹን። ሕጂ እውን ደጊምና ንእግዚኣብሔር ክነባርኾ ኢና። የሱስ ጉይታ እዩ። ሃሌሉያ። ንሕና ነቲ ዘይረአ ኢና ንኣምን። ኣሜን። ሃሌሉያ። እምነት ግና ነቲ ተስፋ ዝገብሮስ ርግጽ ምግባር ኢሉ፣ ነቲ ዘይረአ ነገር ከኣስ ምርዳእ ኢሉ። የሱስ ክርስቶስ ጎይታ እዩ። ንሕና ብዝረአ ኩነታት ተንኸውን ሎሚ ኣብዚ ጉባኤ እዚ ኣይመሃል። ሃሌሉያ። ንሕና ግን ነቲ ዘይረአ፣ ነቲ ተስፋ ንገብሮ ክርስቶስ፣ ነቲ እግዚኣብሔር ንዑ ኢና ነምልኽ። ኣሜን። ነቲ ዝረአ ተስፋ ምግባር ሲሉ እሱ ተስፋ ኣይኮነን። ነቲ ዝረአ ነገር ተስፋ ምግባር እሱ ተስፋ ኣይኮነን። ተስፋ ማለት ነቲ ዘይረአ ነገር፣ ነቲ ብሕጂ ክመጽእ ዘሎ ነገር ንዕኡ ክትኣምኖ ከለኻ፣ ንዕኡ ተስፋ ክትገብሮ ከለኻ ንሱ እምነት ይበሃል። ስለዚ ንስኻትኩም ዝተባረኩም ኢኹም፣ ተገርሙ ሰባት ኢኹም። ነቲ ዘይረኣኹሞ ነገር ብእምነት ዝኣመንኩም ሰባት ኢኹም። እስከ ነዚ ምርዳእ እዚ እግዚኣብሔር ስለ ዝሃበና ክብሪ ንኣምላኽ ነምጽእ። ሃሌሉያ። ንዓና ንንኣሽቱ ገሊጹ እግዚኣብሔር፣ ንጠቢባን ኣይገለጸሎምን። ሃሌሉያ። እዚ ምርዳእ እዚ እኮ ዓብዪ እዩ ኣሕዋተይ። እዚ ምርዳእ ዓብዪ እዩ። ሚስጥር እኳ እዩ ተገሊጹልኩም ዘሎ። ተረዲእና፣ ንሕና እኮ በቃ ነገርም ሰባት ኢና። ነቲ ከይረኣኹሞ ተፍቅርዎ ዘለኹም ኢሉ ናይ እግዚኣብሔር ቃል። ብእምነት ዝደሓና ህዝቢ ኢና። ኣሜን። ተስፋ ዘለና ህዝቢ ኢና። ተስፋና ኸኣ ርግጽ ከም ዝኸውን ከኣ እርግጸኛታት ኢና። ሃሌሉያ፣ ሃሌሉያ። ስለዚ ዘይረአ ኢና ንሕና ንመላለስ። ከባቢና ካልእ ክኸውን ይኽእል እዩ። ደበና የለን፣ ንፋስ የለን። እቲ ጎዳጉዲ ኸ ካበይ? ካብ ዘይረአ፣ ካብ ኖዌር፣ ካብ ኖዌር ማይ ይመልእ። እምነት ማለት እዚ እዩ። ሃሌሉያ፣ ኢየሱስ ጎይታ እዩ። ሕጂ ኸኣ ኣብ ምሕረት እግዚኣብሔር እንዳተወከልና፣ ሃሌሉያ፣ ከምቲ ኣብ ከባቢና ከቢቡና ዘሎ፣ ከምቲ ኣብ ዙርያና ከቢቡና ዘሎ፣ ከምቲ እዛንና ንሰምዖ፣ ከምቲ ዒንትና ንሪኦ ዘይኮነ፣ ከም ናይ እግዚኣብሔር ምሕረት ንነብር ኣለና። ሃሌሉያ፣ ከም ናይ እግዚኣብሔር ጸጋ ንነብር ኣለና። ሕጂ ኸኣ ንእግዚኣብሔር ስለ ምሕረቱ ክነመስግኖ ኢና። ሃሌሉያ፣ እስከ ዕልልታ ዘለዎ ሰብ፣ ብጎይታ ምዃኑ ዝተሓጎሰ ሰብ፣ እዚ ምርዳእ እዚ ዘተሐጎሶ ሰብ። ሃሌሉያ፣ ሃሌሉያ። ነምልኸካ፣ ኣብ ምሕረትካ ንውከል። ሰይ ናይ እግዚኣብሔር መንፈስ። ኣይውዳእን እዩ ምሕረትካ፣ ምሕረትካ ኣይውዳእን እዩ ምሕረትካ፣ ምሕረትካ፣ ምሕረትካ ኣይውዳእን እዩ ምሕረትካ፣ ምሕረትካ ኣይውዳእን እዩ ምሕረትካ። ትማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ፣ የዝምካሕ ጎይታ። ሰቲሩኒ ዘሎ ደው ዘበለኒ፣ ንሱ እዩ ምሕረትካ፣ ብህይወት ዘንበረኒ። ሰቲሩኒ ዘሎ ደው ዘበለኒ፣ ንሱ እዩ ምሕረትካ፣ ብህይወት ዘንበረኒ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ፣ ምሕረትካ ኣይውዳእን እዩ። ሃሌሉያ። ምሕረትካ፣ ምሕረትካ ኣይውዳእን እዩ። ሃሌሉያ። ምሕረትካ። ሳህልኻ ምሕረትካ ኩልግዜ ስማኒ፣ ናይቲ መዝሙርካ የጸናንዓኒ። በቲ ምድሪ ፍርዲ ዝሰመከ ምሕረትካ ብትብዓት ይኣቱ ኣለኹ መቕደስካ። ሳህልኻ ምሕረትካ ኩልግዜ ስማኒ፣ በቲ መዝሙርካ የጸናንዓኒ። በቲ ምድሪ ፍርዲ ዝሰመከ ምሕረትካ ብትብዓት ይኣቱ ኣለኹ መቕደስካ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ። ለውሃትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ዘለኣለም ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ለውሃትካ ካብ ህይወት ይበልጽ እሞ፣ ዘለና ስምዒት ይዓቢ። ካብቲ ንሪኦ ኩነታት ንዓቢ። ካብቲ ንሰምዖ ድስማዕ ይዓቢ። እግዚኣብሔር ካብ ኩነታትና ንላዕሊ እዩ። ሃሌሉያ! ክብሪ ንስሙ፣ ዕልልታ ንዕኡ። ሃሌሉያ! ነኽብረካ ናይ እግዚኣብሔር መንፈስ። ክብሪ ምስጋና ንዓኻ ይኹን ብሽም የሱስ። ኣሜን። ስም እግዚኣብሔር ብሩኽ ይኹን። መዘምራን እግዚኣብሔር ይባረኽኩም። እስኪ እግዚኣብሔር ይባረኽኩም ንበሎም። ብጣቕዒትና ብዕልልታና ኣሕዋተይ። ኢየሱስ ጎይታ እዩ። ከምቲ ኩሉ ግዜ ንገብሮ ብዛዕባ ምድርና ብዛዕባ ህዝብና ክንጽሊ ኢና። ምስ ተስፊ ሓወይ ኮይንና ምስኡ ኮይንና ክንጽሊ ኢና። ኣእዳውና ንዘርግሕ፣ ምሕረት ንዓድና፣ ጽቡቕ ነገር ንዓድና። ኩላትና ብእግርና ደው ኢልና ስለ ምድርና ክንጽሊ ኢና። እግዚኣብሔር ስሙ ብሩኽ ይኹን። ሃሌሉያ። እስከ ብእምነት ኣእዳውና ዘርጊሕና ነዛ ምድሪ እዚኣ ክንጽልየላ ኢና። እግዚኣብሔር ስሙ ብሩኽ ይኹን። ቅዱስ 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 እግዚኣብሔር ጎይታ ሰራዊት፣ ምድሪ ኸኣ ኩላ ብኽብርኻ መሊኣ ኣላ። ሕጂ እውን እግዚኣብሔር ኣቦ ብልኡላውነትካ ብዕብየትካ ዝተፈራሕካ ኣምላኽ፣ ንምድርና ሒዝና ናብ ቅድሜኻ ንቐርብ ኣለና። ንህዝብና ሒዝና ናብ ቅድሜኻ ንቐርብ ኣለና። ኣንታ ልዑል ዝኾንካ ጸሎት ሰሚዕካ እትምልስ ኣምላኽ፣ ናይ ምጽንናዕ ኣምላኽ ንስኻ በይንኻ ኢኻ ትምልስ እሞ፣ እዛ ምድሪ እዚኣ ንበረኸት ክትከውን ብክርስቶስ ኢየሱስ ስም ንጽሊ ኣለና። እግዚኣብሔር እንሰምዖን እንሪኦን ኩሉ እግዚኣብሔር ከቢድ እዩ። ግናኸ ሎሚ ንጽሊ ኣለና። እታ ናይ እምነት ጸሎት እግዚኣብሔር ንሕሙም ከም ትሕዊ፣ ንሕና ኸኣ ናይ እምነት ጸሎት ምድርና ክትፍወስ፣ ምድርና ካብ ኩሉ እግዚኣብሔር ሓራ ክትወጽእ ብስም ኢየሱስ ንጽሊ ኣለና። ኣብታ ምድሪ ዘሎ ኩሉ መርገም ብክርስቶስ ኢየሱስ ስም ዝተሰብረ ክኸውን ንጽሊ ኣለና። ሓይሊ ጸልማት ኩሉ ዝመኸነ ክኸውን ንጽሊ ኣለና። ኣብቲ ምድሪ እቲ ግን ፍቓድካ ክፍጸም ንጽሊ ኣለና። ሓሳብካ ክፍጸም ንጽሊ ኣለና። እቲ እስኻ ዝመደብካዮ ማንም ዝኽልክሎ የለቦን እሞ፣ እቲ ዝተባህለላ ኩሉ ክፍጸም ብስም ኢየሱስ እግዚኣብሔር ምስ ኣሕዋተይ ተሰማሚዐ ይጽሊ ኣለኹ። ሎሚ እግዚኣብሔር ኣቦ ናይ ወንጌል እግዚኣብሔር ስፍራ ክትከውን ንጽልየላ ኣለና። ከባቢና ሰላም ክኸውን ንጽሊ ኣለና። ኣብ ምድርና ሰላም ክኸውን ንጽሊ ኣለና። ኣብ ኢትዮጵያ ሰላም ክኸውን፣ ኣብ ሱዳን ሰላም ክኸውን፣ ኣብ ጅቡቲ ሰላም ክኸውን፣ ኣብ የመን ሰላም ክኸውን፣ ኣብ ኩሉ ቀርኒ ኣፍሪቃ ሰላም ክኸውን ብስም ኢየሱስ ንጽሊ ኣለና። ኩሉ እግዚኣብሔር ሓይሊ ጸልማት ዝወደቐ ይኹን። እግዚኣብሔር ሎሚ ግን ናይ ሰላም ኣዋጅ ነታ ምድሪ ንእውጀላ ኣለና። ናትካ ነገር ክፈጥን ንጽሊ ኣለና። ንእግዚኣብሔር ለመንክዎ ንሱ ኸኣ መለሰለይ ከም ዝብል ትምልስ ኢኻ እሞ እግዚኣብሔር ሎሚ እግዚኣብሔር ከም ዝሰማዕካና ኣሚንና ኸኣ ክብሪ ንበካ ኣለና። ስለ ምድርና ነመስግነካ ኣለና። ናይ በረኸት ምድሪ ስለ ዝኾነት ነመስግነካ ኣለና። ናይ ሰላም ምድሪ ስለ ዝኾነት ነመስግነካ ኣለና። እግዚኣብሔር ንብዙሓት ምድሪ ንበረኸት ስለ ዝኾነት ከኣ ንባርኸካ ኣለና። ክብሪ ኩሉ ነቲ ዓቢ ስምካ ይኹን ብስም ኢየሱስ ኣሜን። እግዚኣብሔር ይባርኽካ ተስፊ ሓወይ። ከመይ ሓዲርኩም? ድምፅኹም ኣይስማዕን፣ ኣይገድፈኩምን እየ። ከመይ ቀኒኹም? እዚ ምሕረት እግዚኣብሔር እዩ እሞ ክብሪ ንኣምላኽ ይኹን። ኢየሱስ ጎይታ እዩ። ንመጀመርያ ግዜ ጋሻ ዝመጻና ድሕር ኣልዩ ጋሻ ኢና ክንቅበል። ኣይትዕፈሩ። ሕራይ ብድሕሪት ሓወይ ማይክሮፎን ክቡኻዮም፣ ስምካ፣ ካበይ ከም ዝመጻኻ። ስመይ ዓወት በለጸ ይበሃል። ዝመጻኹሉ ካብ ኣዲስ ኣበባ እየ፣ ካብ ሕብረት ኣመንቲ ጨንፈር ናይ ላንቻ እየ መጺአ። እግዚኣብሔር ይባርኽካ ዓወት ሓወይ፣ እንቋዕ ደሓን መጻኻ። ካልእ ብድሕሪት ትርኢ ኣለኹ። ኣይትሕፈሩ፣ ብሽምኩም ክንላለየኩም ስለ ንደሊ። ሰላም ኣምላኽ ንዓኹም ይኹን። ሽመይ ሮዳስ ዮሴፍ ይበሃል፣ ካብ ኪችነር። ሮዳስ ዮሴፍ ካብ ኪችነር፣ እንቋዕ ደሓን መጻኺ። ካልኦት ቤተሰብ ከይሓልፍ። ሎማዓንቲ ጋሻ መጺኣትና ካብ ሽወደን፣ ጎይታ የሱስ ተቐቢላ። ክብሪ ንኣምላኽ ይኹን። የሱስ ጎይታ እዩ። እስኪ ንኣምላኽ ክብሪ ንሃቦ። ጋሻ እንተሎ ሕጂ እውን ክጽበ። ተዘየለና ንኽልቲኦም ኣጋይሽና ውስኽ ኣቢልና እንቋዕ ደሓን መጻኹም ክንብሎም ኢና። እግዚኣብሔር ዝተመስገነ ይኹን። ብዙሕ መተንባህታታት እዩ ዘለኒ። ስለዚ እዚኣ ብሮሸር ከተዘርዋ ንኣሸር ይሓትት። እንዳዘርኩማ ከለኹም ሰሙናዊ መደባት እንደገና ክደግም ክፍትን እየ። ሰሉስ ናይ ኩላትና፣ ናይ ኣወዳትናን ናይ ኣዋልድናን ብዙም ዝግበር ጸሎት ኣሎ እዩ። 5:30 ከም ትፈልጥዎ። ስለዚ 5:30 ስጋብ ሰዓት 6:30 ኣብዚ ኩላትና ክንኣቱ ደጊምና ንሕብር። 5 ስጋብ ሰዓት 6 ከዓ ዓርቢ ናይ ደቂ ኣንስትዮ ጥራሕ እያ። ንኹልኻትክን ደቂ ኣንስትዮ ከዓ ኣብዚ ክትኣትዋ ደጊምና ንሕብር። ከምኡውን ረቡዕ ረቡዕ ኣብዚ ቦታ እዚ ወንጌል ኣገልገልቲ ኣለዉ። ኣብዚ ቦታ እዚ ጸልዮም እንደገና ወፂኦም ዝምስክሩ፣ ኣብዚ ጽቡቕ ዌዘር ከዓ ክንሓብሮም ይግብኣና እዩ እሞ፣ እዚ ኣገልግሎት እዚ ከም ዘለና ከዓ ክንሕብር ንፈቱ። ካልእ ዓርቢ ዓርቢ ሰዓት 7 ናይ ደቅና መንእሰያት ዕድሚኦም ካብ 13 ዓመት ንላዕሊ ንዝኾኑ ኣብዚ ቦታ እዚ ብእንግሊዝኛ ፕሮግራም ይግበር እዩ። ወለዲ ሓላፍነትና ደቅና ናብዚ ቦታ እዚ ሒዝናዮም ክንመጽእ ደጊምና ንሕብር። ቀዳም ከምቲ ትፈልጥዎ ጽቡቕ ናይዚ ማሕበር እዚ ዓንዲ ሕቆ ዝኾነ ካብ ሰዓት 5 ስጋብ ሰዓት 8 ዝቕጽል ናይ ጸሎትን ናይ ቃል ኣምላኽን ግዜ ኣለና እዩ እሞ፣ ኩልኻትኩም ኣብዚ ቦታ እዚ ክትርከቡ ደጊምና ንሕብረኩም። ሰንበት ሰንበት ሰዓት 9 ከምኡውን 11:30 ኣለና። ኣብ ዝጥዕመኩም መጺኹም ክትካፈሉ እዚ ንሕብር። ኣምላኽ ዝተባረኸ ይኹን። ብሮሸርና እንዳተዓደለ ከሎ፣ እዚ ወርሒ እዚ ናይ ምንታይ ወርሒ ኢልናዮ? እስከ ሓደ ሰብ ክነግረኒ ተስፋ ገብር። እስከ ካብዚ መስመር እዚ ሓደ፣ እዚ ወርሒ እዚ፣ እስኪ ናሆመይ፣ ናይ ሕብረት። እስኪ ካልኦት ከ፣ እዚ ወርሒ እዚ ናይ ምንታይ ግዜ እዩ? ሓፊርኩም ደኣ። ናይ ሕብረት ግዜ እዩ። ኣብ ሓድሕድና እነስተባህለሉ ግዜ እዩ። ሕጂ ከምቲ ክንገረና ዝቐነየ ዝመጽእ ዘሎ 26 ሰንበት እዩ ዝኸውን ዘሎ። እዚ ፕሮግራም እዚ ምስ ተኻፈልና እታ ካልኣይቲ ፕሮግራም፣ ስለዚ ተተሓሒዝና ናብቲ ባርቢኪዩ ክንከይድ ኢና። 15 ኣባይቲ ኣለዋና። ኣብዘን 15 ኣባይቲ ኢና ባርቢኪዩ ወይ ከዓ ናይ ምሳሕ ፕሮግራም ክንገብር። እታ ናይ መጀመርያ እንዳ መድሃኔ ሓውና ሳውዝ ዌስት እዩ ዝኸውን ዘሎ። ኣድራሻ ተዋሂቡና ኣሎ። ነዚ ትመርሕ ሓፍትና ኤደን ጎይትኦም እያ። ስለዚ እዚ ቦታ እዚ፣ ኣብዚ ቦታ እዚ ትነብሩ ዌስት ብሩክ ስጋብ ሲግናል ሂል ሪችመንድ ከባቢ እትነብሩ ብምሉእኹም፣ ኣብዚ ሆምሴል ትሳተፉን ዘይትሳተፉን ኣብዚ ከባቢ እዚ ትነብሩ ኣሕዋትን ኣሓትን ክትሳተፉ ደጊምና ንሕብር። ካልኣይቲ እንዳ ሞኬ ወይ ከዓ ምስ ሓፍትና ሳለም ገብረ ኣብ ናቶም ገዛ ኢና ክንገብራ። ነዚኣ ዝመርሕ ሓውና ኢዮብ ወልደ ገብርኤል እዩ ዝኸውን ዘሎ ማለት እዩ። ስለዚ ኩልኻትኩም ምስ ሓውና ኢዮብ ወልደ ገብርኤል እትሳተፉ፣ ኣብቲ ሆምሴል ትሳተፉን ኣብዚ ከባቢ ማርቴንዴል ሳድልታውን ዘለኹም ኣብቲ ከባቢ ትነብሩ ኩልኻትኩም ኣብዚ ቦታ እዚ ከይድኩም ክትሓብሩ ደጊምና ንሕብር ማለት እዩ። ስለዚ ማርቴንዴል ወይ ከዓ ሳድልታውን ዘሎ እዚ ከባቢ እዚ ናብ እንዳ ኣሕዋትና ሞኬን ሳሌምን ከይድኩም ኣብኡ ባርቢኪኹም ክትምገቡ ንሕብር። እታ ሳልሰይቲ እንዳ ማማ ጽገ እያ ትኸውን ዘላ። ስለዚ ኣብዚ ቦታ እዚ ዝመርሕ ዘርእሰናይ እዩ ዝኸውን ዘሎ። ስለዚ ሃርቨስት ሂል፣ በዲንግተን፣ ኢቫንስተን፣ ሊቪንግስተን፣ ሂድን ቫሊ፣ ካንትሪ ሂልስ፣ ኮቨንተሪ ዘለኹም ኩልኻትኩም ኣብዚ ቦታ እዚ መጺኹም ክትሓብሩ፣ ኣብዚ ቦታ እዚ ክልተ ሆም ሴላት እየን ክኾና ማለት እዩ። ኣብ እንዳ ተወልደ ሓወይ ዘላ ሕብረትን እንደገና ዘርእሰናይ ዝመርሓ፣ እዚአን ክልቲአን ኣብ እንዳ ማማ ጽገይ ክኸውን። ኣብቲ ከባቢ ትነብሩ ኩልኻትኩም ከኣኒ ዘይሓበርኩም፣ ኣብ ሆም ሴል ዘይኣተኹም፣ ናብዚ ቦታ እዚ መጺኹም ክትሓብሩ ደጊምና ንሕብር ማለት እዩ። እታ ራብዐይቲ ንኺድ፣ እንዳ ሓውና ቢንያም እያ ትኸውን ዘላ። ንዓ ዝመርሕ ዳንኤል ገብረ ህይወት እዩ። ስለዚ እዚኣ ኣብ ዳውንታውን እያ ትኸውን ዘላ። ዳውንታውን ትነብሩ ሰባት ልቢ ኢልኩም ክሰምዑኒ ይሓትት። ዳውንታውንን ቤልትላይን ዘለኹም፣ ኣብዛ ሆም ሴል እዚኣ ትሳተፉን ከምኡውን ኣብቲ ከባቢ ትነብሩ ሰባትን ኣሕዋትን ኣብዚ መጺኹም ክትሓብሩ ደጊምና ንሕብር። እታ ሓምሸይቲ ክንከይድ ከለና እንዳ ዳንኤል ወልዱ እያ ትኸውን ዘላ። ኣድራሻ ተዋሂብና ኣሎ። በታ ኣድራሻ መሰረት ኢና ክንከይድ። ስለዚ እንዳ ዳንኤል ወልዱ ሃብቶም ጎይትኦም እዩ ዝመርሓ። ካብ ሰንተር ስትሪት ስጋብ 16 ኣቬኒው ዘሎ ኖርዝ ዌስት ኣብዚ ከባቢ እዚ ትነብሩ እሞ ኸዓ ኣብዚ ሆም ሴል ዘይኣተኹም ናብዚ ቦታ እዚ ክትከዱ፣ ኣብቲ ሆም ሴል ዘለኹም እውን ኣብዚ ክትኣትዉ ደጊምና ንሕብር። ስለዚ ኣብ እንዳ ዳንኤል ወልዱ ሰንተር ስትሪትን 16 ኣቬኒውን ዘሎ ከም ዘሎ ክሕብር ይደሊ። እታ ሻድሸይቲ ክንከይድ ከለና ከዓኒ እንዳ ሓውና ያዕቆብን ኣልማዝን እዩ። ስለዚ ኣብ ኖርዝ ዌስት፣ ኣብ ኖርዝ ኢስት ኣርባዕተ ቦታታት ኣለዋና። ካብዘን ኣርባዕተ ቦታታት እንዳጠቐስና ክንከይድ ኢና። ሓንቲ እዚኣ እንዳ ያዕቆብን ኣልማዝን ኣብ ከባቢ ማርለቦሮ ትነብሩ ሰባት፣ ኣብ ከባቢ ማርለቦሮ ትነብሩ ሰባት እንዳ ሓውና ያዕቆብን ኣልማዝን ክትከዱ ንሕብር። ማለት ኣብ እንዳ ያዕቆብን ኣልማዝን ትግበር ኣለክሳንደር ሓውና ዝመርሓ ሆም ሴል ኣላትና። ስለዚ ኩልኻትኩም እቶም ናይ ሆም ሴልን ኣብቲ ከባቢ ትነብሩ ዘይተጠርነፍኩምን ኣብዚ ምሳሕ እዚ ክትሓብሩ ደጊምና ንሕብር። እታ ሻብዐይቲ እንዳ መብራህቱን ሳራን እያ ትኾን ዘላ። መብራህቱ ምስ በዓልቲ ቤቱ ሳራ። ስለዚ ቸስትመር እያ፣ ብዙሕ መግለጺ ዘድልያ ኣይኮነትን። ኣብ ቸስትመርን ከባቢኣን ትነብሩ ሰባት እንዳ ሓውና መብራህቱን ሳራን ክትከዱ ደጊምና ንሕብር። ኣብ ቸስትመር ዘይተጠርነፍኩም ዘለኹም እንድሕር ኣሊኹም ወይ ኣብ ከባቢኡ ናብዚ ሆም ሴል እዚ ከይድኩም ምስኣቶም ክትሓብሩ ንሕብር። እታ ሻምነይቲ ኣብ ኖርዝ ኢስት ዘላ እያ ትኸውን ዘላ፣ እንዳ ሓውና ማጆር። ስለዚ ማዲጋን፣ ራንደል፣ ኢስት ሜሞሪያል ኣብዚ ከባቢ እዚ ትነብሩ ሰባት ዘይተጠርነፍኩም ኣብዚ ሕብረት እዚ ክትከዱ ደጊምና ንሕብር ማለት እዩ። እግዚኣብሔር ዝተመስገነ ይኹን። እንዳ ማጆር ሓውና ነዚኣ ዝመርሓ ስምኦን ወልደ ህይወት እዩ። ስለዚ ስልኪ ቁፅሩ ኣለኩም፣ ብኡ እንዳሓተትኩም ከተብሉ ኢኹም። ናብታ ሽዐይቲ ክንከይድ ከለና እንዳ ሓውና ሃብቱ እያ ትኸውን ዘላ። እዚኣ ፍልይ ዝበለት እያ ክትከውን፣ ማለት ኣቦታት ኣዴታት ናይዚ ማሕበር ኣብ ሆም ሴል ዝተጠርነፍኩም ክትኮኑ ትኽእሉ፣ ዘይተጠርነፍኩም እውን ክትኮኑ ትኽእሉ። ንኩልኻትኩም ኣቦታትን ኣዴታትን ኣብዚ ማሕበር እዚ ንዘለኹም ኩላትና ብሓንሳብ ኮይንና ኣብ እንዳ ሓውና ሃብቱ ብሓንሳብ ክንውዕል ኢና። ኣነ እውን ኣብቲ ቦታ ኣለኹ። ስለዚ ኩልኻትኩም ኣቦታትን ኣዴታትን ጽን ኢልኩም ክትሰምዑኒ ይሕብር። ንዓኻትኩም ዘካተተ ባርቢኪው ተዳልዩ ኣሎ። ስለዚ ኩላትና ኣቦታት ኣዴታት ናይዚ ማሕበር ናብዚ ቦታ እዚ ክንከይድ ኢና። ማማ ህድኣት ሰሚዕኺ ክትኮኒ ተስፋ ገብር። ኣምላኽ ይመስገን፣ ካልኦት እውን ሰሚዕና ክንከውን ተስፋ ንገብር። ስለዚ በዚ መዓልቲ እዚ እንተኽኢልኩም ኣብታ ካልኣይቲ እብረ ክንመጽእ እሞ ብሓንሳብ ተታሒዝና እንኸደሉ፣ ብፍላይ ነዴታት ማለት እየ። ኣምላኽ ዝተባረኸ ይኹን። መበል 10ይቲ ክንከይድ ከለና፣ መበል 10ይቲ እንዳ በረኸትን እንዳ ሓፍትና ሳሌምን እዩ ዝኸውን ዘሎ። ስለዚ ነዚኣ ዝመርሕ ኪዳነ ጎይትኦም እዩ። ካብ ሽኑክ ስጋብ ሻውነስ እዩ ዘሎ። ሳውዝ ዌስት ዘለኹም ቦታታት ኣብኡ ዘለኹም ቤተሰብ ክብረት ይሃበለይ። ሽኑክ፣ ሻውነሲ፣ ሳመርሴት ዘለኹም ንኩልኻትኩም ኣብዚ ቦታ እዚ ኬድኩም ክትሓብሩ ደጊምና ንሕብር ማለት እዩ። ቀሪበ። 11 እንዳ ብርሃንን እንዳ ሩትን። እዚኣ መበል 11 ሓፍትና ኣስቴር እትመርሓ ሆም ሴል እያ። ስለዚ ኣብ እንዳ ብርሃነ ዋይት ሆርን ዘለኹም ኩልኻትኩም ዘይተጠርነፍኩም፣ እንደገና ኸዓ ኣብዛ ሕብረት እዚኣ፣ ኣብዛ ሆም ሴል እዚኣ ዘለኹም ኩልኻትኩም እንዳ ሓውና ብርሃነ ክትከዱ ደጊምና ንሕብር። እታ 12 እንዳ ሓውና ያሬድ ኤልያስን ወይኒ እዩ ዝኸውን ዘሎ። እዚኣ ግልጽቲ እያ። ኣብ ኤድሪ ንዘለኹም ኩልኻትኩም ቅዱሳን እንዳ ሓውና ያሬድ ከይድኩም እቲ ባርቢኪው ክትገብሩ፣ ነዚኣ ዝመርሕ ኣብ ኤድሪ ዘላ ሆም ሴልና ማለት እዩ፣ ማቴዎስ ገብረኣብ እዩ ዝኸውን ዘሎ። ክብሪ ንኣምላኽ ይኹን። መበል 13 ሄኖክ ኤንድ ቤቲ እዮም ዘዳልውልና። ስለዚ ኖርዝ ዌስት እዩ ዝኸውን ዘሎ። ነዚኣ ዝመርሕ ኣማኑኤል ፍስሃየ እዩ። ሮያል ኦክ፣ ታስካኒ፣ ኖርዝ ዌስት፣ በዚ ምዕራብ ዘለኹም ንኹልኻትኩም ዝተጠርነፍኩምን ዘይተጠርነፍኩምን ኣብኡ ክትከዱ ደጊምና ንሕብር። ካልኣይቲ፣ መበል 14 በጺሐ ኣለኹ። እንዳ ግርማይን እንዳ ነጻነትን እዮም ዝኾኑ ዘለዉ። ግርማይን ነጻነትን ኣሕዋትና። ስለዚ ኩላኻትኩም መንእሰያት ትግርኛ ብትግርኛ ትገብሩ፣ የዕብዮ ዝመርሖ ማለት እዩ። ስለዚ ኩልኻትኩም ኣብ እንዳ ግርማይን ሓፍትና ነጻነትን ኣድራሻ ደሓር ክዛረብ እየ ብዛዕባ እዚ። ስለዚ ኣብዚ ቦታ እዚ ክትከዱ ንሕብር። እታ መበል 15፣ እታ ናይ መወዳእታ፣ ኣብ ቸርች እያ ክትከውን። ንሳ ኸዓ ንመንእሰያትና ብእንግሊዝኛ ንዝዛረቡ ንደቅና እያ ትኸውን ዘላ ማለት እዩ። ስለዚ ኩላቶም ደቅና ኸዓ ኣብዚ ቦታ እዚ ክመጹ እዮም። ሓበሬታ ዘድልየን ነገራት እንድሕር ኣልየን ኣብቲ ቫይበርና ጠቒስናየን ኣለና። እርማት ኣድራሻ ዘድልየና ኣለዋ። ካልኣይቲ እንዳ ሞኬን ሳሌምን ኣድራሻ ኣብዚ ትኽክል የለን። እንዳ ማጆር ኣብቲ ከባቢ ዘለኹም ኣድራሻ እዚኣ እውን ጌጋ ኣለዋ። እንዳ በረኸትን ሳሌምን እዚኣ እውን ከምኡ። እንዳ ግርማይን ነጻነትን እዚኣ እውን ከምኡ። ስለዚ ኣብቲ ቫይበርና ድሮ ተለጢፉ ኣሎ። ናብዘን ከባቢ እዚአን ትኸዱ ኣብ ቫይበርኩም ክትውከሱ ደጊምና ንሕብር። ኣምላኽ ይመስገን። እፎይ ዶ ክብል? 15። እግዚኣብሔር ይባረኽ። ኢየሱስ ጎይታ እዩ። ሙቐት እዩ፣ ይርዳእኒ እዩ፣ ግን እዚ ኸዓ ኣምላኽ ዘዳለወልና ነገር እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ካልእ ክብሎ ዝደሊ ነገር፣ ጽባሕ ሰንበት፣ ኔክስት ሰንደይ፣ ሆም ሴል ሰዓት 9 ኣብ ቸርች ክጅመር እዩ። ስለዚ ኣብዚኣ እውን ክሳተፍ እየ ዝብል ሰብ እንድሕር ኣልዩ፣ መጺኹም ክትሳተፉ ደጊምና ንሕብር። እግዚኣብሔር ዝተመስገነ ይኹን። ሕጂ መባእናን ዕሽርናን ንህበሉ ግዜ እዩ። ኣብ ማእከልና ፓስተር ሙሴን ኣገልጋሊ ቴድሮስን ቫኬሽን ውፅእ ኢሎም ኣለዉ። ስለዚ በዚ ክትሓስቡ እደሊ። ሕጂ ንኣምላኽ ሒዝናዮ ዝመጻና ምስ ሓፍትና ኣስቴር ኮይንና ክንጽሊ ኢና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣምላኽ ይመስገን። ቃል እግዚኣብሔር ንሰምዓሉ ግዜ ክኸውን እዩ። ኩላትና ካብ ዘለናዮ ንኽብሪ ቃል እግዚኣብሔር ብድድ ክንብል ኢና እሞ፣ ሓደ ጥቕሲ ካብ ወንጌል ዮሃንስ ምዕራፍ 13 ቁጽሪ 34። ካብ 31 ኣትሒዝና ክንጅምሮ ኢና። ንሱ ምስ ወጸ ሽዑ የሱስ በለ፣ "ሕጂ ወዲ ሰብ ከበረ፣ ኣምላኽ እውን ኣብኡ ከበረ። ኣምላኽ ኣብኡ ካብ ከበረ፣ ኣምላኽ ከኣ ኣብ ርእሱ ከኽብሮ እዩ፣ ቀልጢፉ እውን ከኽብሮ እዩ። ደቀየ፣ ገና ቁሩብ ግዜ ምሳኻትኩም እየ፣ ክትደልዩኒ ኢኹም። ከምቲ ንኣይ ኣይሁድ ናብቲ ኣነ ዝኸዶ ንስኻትኩም ክትመጹ ኣይከኣለኩምን እዩ ዝበልክዎም፣ ንኣኻትኩም እውን ሕጂ እብለኩም ኣለኹ። ንሓድሕድኩም ክትፋቐሩ፣ ከምቲ ኣነ ዘፍቀርኩኹም ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተላትኩም፣ በዚ ደቀ መዛሙርተይ ምዃንኩም ኩሉ ክፈልጥ እዩ።" ኩላትና ንጸሊ። ጎይታ ክምህረና፣ ቃሉ ክበና፣ ብጽምኣት ኮይንና ንጎይታ ንሕተቶ። ሃሌሉያ። ብዘይ ብኣኻ እንታይ ጽቡቕ ኣለኒ ድዩ? ብዘይ ንስኻ እንታይ ሰናይ ኣለኒ ድዩ? ብዘይ ብኣኻ እንታይ ጽቡቕ ኣለኒ ድዩ? ብዘይ ንስኻ እንታይ ሰናይ ኣለኒ ድዩ? ኣምላኸይ ዕጋበተይ ብኣኻ እዩ። የሱሰይ ደው ምባለይ ካባኻ እዩ። ፍትወይ ምግልጋለይ ካባኻ እዩ። የሱሰይ ካባኻ እዩ። ብዘይ ብኣኻ እንታይ ጽቡቕ ኣለኒ ድዩ? ብዘይ ንስኻ እንታይ ሰናይ ኣለኒ ድዩ? ብዘይ ብኣኻ እንታይ ጽቡቕ ኣለኒ ድዩ? ብዘይ ንስኻ እንታይ ሰናይ ኣለኒ ድዩ? ኣምላኸይ ዕጋበተይ ካባኻ እዩ። የሱሰይ ደው ምባለይ ብኣኻ እዩ። ፍትወይ ምግልጋለይ ካባኻ እዩ። የሱሰይ ኣብ ኣዒንትኻ ካብ ተርእኹ ይኣኽለኒ፣ ኣብ ኣእዛንካ ካብ ተሰማዕኩ ይኣኽለኒ፣ ኣብ ኣእዳውካ ካብ ተወቀጥኩ ይኣኽለኒ፣ ኣብ ልብኻ ካብ ተሓሰብኩ ይኣኽለኒ፣ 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 ይኣኽለኒ። እኾ ይኣኽለኒ። ኣብ ልብኻ ካብ ተሓሰብኩ ይኣኽለኒ፣ ኣብ ኣእዳውካ ካብ ተወቀጥኩ ይኣኽለኒ፣ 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 ይኣኽለኒ። ይኣኽለኒ፣ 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 ይኣኽለኒ። ኣብ ኣዒንትኻ ካብ ተረኹ ይኣኽለኒ፣ ኣብ እዛንካ ካብ ተሰማዕኩ ይኣኽለኒ፣ ኣብ ኣእዳውካ ካብ ተወቀጥኩ ይኣኽለኒ፣ ኣብ ልብኻ ካብ ተሓሰብኩ ይኣኽለኒ፣ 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 ይኣኽለኒ። ኣብቲ ነገረይ እናመጻእካ ኪኖ ትጽቢተይኻ ገሪምካኒ ኢኻ። ሃኒጽካዮ እምነተይ ተተባቢዐ ብኣኻ። ኣታ ብሩኽ የሱስ ክንደይ ቀረባ፣ ክንደይ ቀረባ። ብሩኽ ጎይታ የሱስ ክንደይ ቀረባ፣ ክንደይ ቀረባ። ኣብቲ ታሪኸይ ኢድካ ምእታውካ ኪኖ ትጽቢተይኻ ገሪምካኒ ኢኻ። ሃኒጽካዮ እምነተይ ተተባቢዐ ብኣኻ። ኣታ ብሩኽ የሱስ ክንደይ ቀረባ፣ ክንደይ ቀረባ። ብሩኽ ጎይታ የሱስ ክንደይ ቀረባ። ኣብ ጉዳይና እንዳኣተወ ነገርና ዘጸብቕ ኣምላኽ ሽሙ ይባረኽ። ኣብቲ ነገረይ እናመጻእካ ኪኖ ትጽቢተይ ኢኻ ገሪምካኒ ኢኻ። ሃኒጽካዮ እምነተይ ተተባቢዐ ብኣኻ። ኣታ ፍቑር የሱስ ክንደይ ቀረባ፣ ክንደይ ቀረባ። ብሩኽ ጎይታ የሱስ ክንደይ ቀረባ። ሩመ ሃዲያና ማሻዲያላ ፕሬዲያላ ባሃቦ። ኣብቲ ነገረይ እናመጻእካ ኪኖ ትጽቢተይኻ ገሪምካኒ ኢኻ። ሃኒጽካዮ እምነተይ ተተባቢዐ ብኣኻ። ኣታ ብሩኽ የሱስ ክንደይ ቀረባ፣ ክንደይ ቀረባ። ፍቑር ጎይታ የሱስ ክንደይ ቀረባ። ኣታ ዕልልታ ዘለዎ ነዚ ጎይታ እዚ፣ ሃሌሉያ። ኣታ ኣምልኾ ዘለዎ ነዚ ጎይታ እዚ፣ ኣታ ጣቕዒት ዘለዎ ነዚ ጎይታ እዚ፣ ነዚ ህይወትና ዘመቀረ፣ ነዚ ህይወትና ትርጉም ክህልዎ ዝገበረ፣ ኣብቲ ታሪኸይ እናመጻእካ ሺዳላ ባዲያላ ባራ ቦዲያላ ባጋያና መሃያማ ሲተራ ባዲያና ማንቶረ ቤነዲያሞ። ሃሌሉያ። ትጽቢተይኻ ገሪምካኒ ኢኻ። ሃኒጽካዮ እምነተይ ተተባቢዐ ብኣኻ። ኣታ ብሩኽ የሱስ ክንደይ ቀረባ፣ ክንደይ ቀረባ። ብሩኽ ጎይታ የሱስ ክንደይ ቀረባ። ኣታ በጃኹም ሓግዙኒ፣ ዕልልታ ዘለዎ ነዚ ጎይታ እዚ። ሃሌሉያ፣ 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 ሃሌሉያ። ሃሌሉያ። ህይወትና ዘመቀረ ጎይታ፣ ህይወትና ዘጥዓመ ጎይታ። ሃሌሉያ። Thank you, Lord. Thank you, Lord. እስኪ ናይ መወዳእታ ክልተ ግዜ ከምኡ ንበሎ። ኣብቲ ነገረይ ኢድካ ምእታውካ ኪኖ ትጽቢተይኻ ገሪምካኒ ኢኻ። ሃኒጽካዮ እምነተይ ተተባቢዐ ብኣኻ። ኣታ ብሩኽ የሱስ ክንደይ ቀረባ፣ ብሩኽ ጎይታ የሱስ ክንደይ ቀረባ፣ ክንደይ ኣብቲ ታሪኸይ እናመጻእካ ኪኖ ትጽቢተይ ኢኻ ገሪምካኒ ኢኻ። ሃኒጽካዮ እምነተይ ተተባቢዐ ብኣኻ። ኣታ ብሩኽ የሱስ ክንደይ ቀረባ፣ ክንደይ ቀረባ፣ ብሩኽ ጎይታ የሱስ ክንደይ ቀረባ፣ ፍቁር ጎይታ የሱስ ክንደይ ቀረባ። ኤራማ ያዳ በጎ ያዳማ ቻዳ። ሃሌሉያ፣ ሃሌሉያ፣ ሃሌሉያ። መንፈስ ጎይታ ሽምካ ሃሌሉያ፣ ሃሌሉያ። እስራኤል ብፈጣሪ ይተሓጎስ። ህዝቢ ኣምላኽ ብፈጣሪኻ ተሓጎስ። Thank you, God. Thank you, Holy Spirit. እግዚኣብሔር ኣብ ብጎይታ ብየሱስ ክርስቶስ ስም ነመስግነካ ኣሎና። ጎይታ ምሕረትካ ዓቢ እዩ። ንምሕረትካ ክገልጽ ዝኽእል ዓቕሚ የብልናን ጎይታ። ተገርም ኢኻ፣ ብፍቕርኻ ተገርም፣ ብምሕረትካ ተገርም፣ ብሓለዋኻ፣ ብቴከር ኣገባብራኻ፣ ብኹሉ ተገርመና ጎይታ። ሽምካ ይባረኽ። ልብና ይፈሰልካ ጎይታ። ክብሪ ንበካ ጎይታ። በዛ መዓልቲ እዚኣ እውን ምሕረትካ ኣብ ህይወትና ስለ ዝዓበየ፣ ኣብ ዙርያ ማኣድኻን ማኣዲ ቃልካን መንፈስካን ክንከውን ስለ ዝገበርካና ተመስገን። በል ተዛረበና፣ ቅድሜኻ ኣሎና። እቲ ንኸደሉ ጎደና ርእየና፣ ማዕደና፣ ተዛረበና። ክብሪ ኩሉ ንዓኻ ይኹን። ብሽም የሱስ ኣሜን። ኣብቲ ነገረይና ኪኖ ትጽቢተይ ኢኻ ገሪምካኒ ኢኻ። ሃኒጽካዮ እምነተይ ተተባቢዐ ባኻ። ኣታ ብሩኽ የሱስ ክንደይ ቀረባ። ኣምላኽ ንነፍሲ ወከፍና ቀረባ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። እዚ ቅንያት እዚ ከምቲ ዓንቲ ወይ ሓውና ሰለሙን ዝነግረና ዝነበረ ማሕበር ኣምላኽ፣ ብዛዕባ ኣብ ንሓድሕድና ዘሎ ሕብረት፣ ኣብ ንሓድሕድና ዘሎ ኮኔክሽን፣ እቲ ሕብረትና፣ እቲ ፈሎውሺፕና ሲ ኣብኡ ክጥንክር ምእንታን፣ ቤተክርስትያን ነዚ ወርሒ እዚ ኣብኡ ክንዓዪ ፎከስ ገይራ ተዓይላ። እግዚኣብሔር ይመስገን። ስለዚ እዩ ጸሎታት፣ ናይ ሕብረት ባርቢኪው እንዳተገብረ እቲ ሕብረትና እንዳጠናኸርናዮ ክንከይድ ምእንቲ። እግዚኣብሔር ይመስገን። እቶም ነዊሕ ዝጸናሕና ኣብዚ ገዛ፣ እቶም ሓደሽቲ ኮይና ንመጽእ ዘለና ኩላትና ትእትትው ክንብል ምእንቲ። እግዚኣብሔር ይመስገን። ስለዚ ኣብዚ ፎከስ እናገበርና ጸሎትና፣ ነገርና፣ ኣቓልቦና፣ ዋላ ስብከትና እውን ከይተረፈ ብኸምኡ ኢና ንዓይ ዘለና። ስለዚ እግዚኣብሔር ይመስገን። ሎማዓንቲ ሕጽር ዝበለ ምስዚ ሃሩር ዳህሪ ዘሎ ማእኸልና ሕጽር ዝበለ ቃል እግዚኣብሔር ብዛዕባ ኣብ ንሓድሕድና ዝብል ኣርእስቲ ሒዝና ክንመሃር ኢና። እግዚኣብሔር ይመስገን። እስኪ ኩላትና ኣብ ንሓድሕድና እስኪ በሉ። እስኪ ድገምዎ። ኣነ እዞም ናይ ሰዓት 11:30 ትመጹ፣ ቅጫ ፍትፍት ቆሪስኩም እናመጸኹም፣ ድቃስ ጸጊብኩም እናመጸኹም ሲ፣ እቶም ናይ ሰዓት 9 ዓበይቲ እዮም መብዛሕቶም፣ ግን ከኣኒ they are really unique። ስለዚ ክትቅድምዎም ሲ ይግባኣኩም። ቀዳማይ መንእሰያት ኢኹም ኣብዚኣ ዘለኹም። እሶቶም ብዕድመ ከማነይ ዕብይ ዕብይ ዝበሉ እዮም፣ ግን በቃ ፍቱሓት እዮም። ስለዚ ድምፅኹም ምቁጣብ ሲ ኣይግድን። እስኪ ኣይግድን በሉ። ኦ፣ ኣይግድን ብሩኻት። ስለዚ እስኪ በሉ፣ ኣብ ንሓድሕድና እስኪ በሉ። እንደገና ድገምዎ። ኣብ ንሓድሕድና ዝብል ኣርእስቲ ሒዝና ክንመሃር ኢና። እግዚኣብሔር ይመስገን። ምኽንያቱ ኣብ ንሓድሕድና ዝኸውን እናተረእና እናስተባሃልና ክንከይድ ጎይታ ስለ ዝደለየና እግዚኣብሔር ይመስገን። ጎይታ የሱስ ክርስቶስ በቲ ክቡር ጻውዒቱ ጸዊዑ፣ ንሕና ድማ ነቲ ጻውዒት እቲ ምላሽ ሂብና ክንስዕብ ምስ ጀመርና፣ እግዚኣብሔር ይመስገን፣ ጎይታ ክጽውዓና ከሎ ገሌና ቀዲምና ኢና ተጸዊዕና፣ ገሌና ኸኣ ድሒርና ተጸዊዕና። ብሕጂ ኸኣ ዝጽውዑ ኣለዉ። ግና ንዕኡ እቲ ጻውዒት ኣኽቢርና ክንስዕቦ ከለና፣ እቲ ዓቢ ናትና ጠመተና ንጎይታ ምስዓብ እዩ። But at the same time ድማ ነቶም ከማና ድሒኖም ድማ ምስ ጎይታ ዝስዕቡ ዘለዉ ድማ ምስኦም ኮይንና ድማ ኢና ነቲ ጉዕዞ እንታይ ንገብሮ? ንስዕቦ ወይ ከዓ ንኸዶ ማለት እዩ። ስለዚ መሳዓብቲ፣ መካይድቲ፣ መጓዓዝቲ ሲ ኣለውና። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኣሜን ዶ ክሰምዕ? ጎይታ ንሃዋርያት ምስ ጸውዖም ከምዚ ንዓና ቀዲምናን ድሒርናን መጺና እንተና ልክዕ ከምኦም ገሊኦም ቀዲሞም መጺኦም፣ ገሊኦም ምስ መጹ መጺኦም፣ ገሊኦም ከኣ ድሒሮም እዮም መጺኦም። ንኣብነት ማቴዎስ ኣብ በሪ ተጎ ተቐሚጡ ከሎ፣ ቀረጽ እናቐረጸ ከሎ፣ ጎይታ የሱስ ክርስቶስ ሰዓበኒ ክብሎ ከሎ ንእሰይ ድሒሩ ካብቶም ተጸውዐ እዩ ማቴዎስ ማለት እዩ። ስለዚ ማቴዎስ ክጽዋዕ ከሎ ኣቐዲሙ በዓል ጴጥሮስ፣ እንድርያስ፣ ዮሃንስ ካልኦትን እንታይ ኮይኖም ኣለዉ? ተጸዊዖም ኣለዉ። ስለዚ ንጎይታ ክስዕብ ሓራይ ምስ በለ ንጎይታ እዩ ዝስዕብ፣ ግን ከኣ at the same time ድማ ቅድሚኡ ተጸውዑ ድማ ኣለዉ። ምስኦም ድማ እዩ ጆይን ክገብር ማለት እዩ። ስለዚ ንጎይታ እንዳሰዓበ ምስኦም ድማ ንኸመይ ክነብር ከም ዘለዎ ድማ እዚ ኸኣ ካልእ ዓለም ዘድልዮ ጠመተ ድማ እዩ ማለት እዩ። ስለዚ ኣብ ንሓድሕድና ፎከስ ምግባር ዘድልየና ነዚ እዩ። ክብሪ ንኣምላኽ ይኹን። ካልእ ጎይታ ንኹላትና ምስ ኣድሓነና ብሓንሳእ ምስ ገበረና ክገርመኩም ኣብ ንሓድሕድና ዝኸውን ዘበለ ኩሉ ብጣዕሚ የገድሶ እዩ። ኣብ ንሓድሕድና ዝኸውን ዘበለ ጽቡቕ እንተኾይኑ ንልቡ ይትንክፎ፣ የሐጉሶ፣ ክፉእ እንተኾይኑ ድማ ልቡ ድማ የሕዝኖ ማለት። ስለዚ ኣብ ንሓድሕድና ዝኸውን it really matters to God፣ ንኣምላኽ ብጣዕሚ የገድሶ እዩ። ከማነይ ኣብ ንሓድሕድና ብንገብሮ ምግልጋል ኣገልግሎታት ሲ፣ ብንገብሮ ነገራት ኣገልግሎት ኣብ ኣምላኽ እንታይ ይኾነልና? ይቑጸረልና። ንሓድሕድና ብምግልጋልና ሲ ኣብ ኣምላኽ ኣገልግሎት ይቑጸረልና ማለት። ስለዚ ኣብ ንሓድሕድና ንገብሮ ብጣዕሚ ኣገዳሲ እዩ ብሩኻት ኣሕዋተይ። ክብሪ ንኣምላኽ ይኹን። ኣሜን ዶ ብሩኻት? ስለዚ ሎማዓንቲ ንሓድሕድና ክንጠማመት፣ ንሓድሕድና ከነስተብህል፣ ኣሕዋተይ ኣብ ንሓድሕድኩም ኣስተብህሉ ኢሉ እቲ ቃል። ኣብ ንሓድሕድና ከነስተብህል ብጣዕሚ ኣገዳሲ እዩ። ምኽንያቱ ኣብ ንሓድሕድና ዝኸውን ንኣምላኽ ዘገድሶ ስለ ዝኾነ ማለት እዩ። ሃዋርያት ጎይታ ምስ ጸውዖም ደስ ኢልዎም ክስዕብዎ ጀሚሮም እዮም። ንጎይታ ባህ እናበሎም፣ ደስ እናበሎም ክስዕብዎ ጀሚሮም። ነቲ ጻውዒቱ ኣኽቢሮም ክጓዓዙ ጀሚሮም። ኣብ ማእኸሎም ግን ዕረፍቲ ዝኸልእ፣ ድቃስ ዝኸልእ ገለ ነገራት፣ ኢሹታት ግን ነይሩ። እዚኣቶም ከኣ ንጎይታ ንየሱስ ድማ ብጣዕሚ ኣቓልኡ ዝሰሓቡ ጉዳያት ነይሮም። ስለዚ ናይ ግድን ጎይታ ነዚኣቶም ክኣሊ፣ ነዚኣቶም ከመዓራሪ ናይ ግድን ይኾኖ ነይሩ ማለት እዩ። ስለዚ ካብቲ ገለ ዘየደቅስ ዝነበረ ኣብ መንጎ ሃዋርያት ዝነበረ እንታይ ዝብል መሲልኩም? ኣብ ማእኸልና ሲ ወይ ካብ ማእኸልና መን ይዓቢ ዝብል ሓደ ነገራት ኣብ ማእኸሎም ነይሩ ማለት እዩ። መን ይዓቢ? መን ይበልጽ? ካብ ኩላትና ሲ ኣብ ቅድሚት ዝረአ መን እዩ ዝብል ሓደ ዓቢ ኢሹ ነይሩ ማለት እዩ። ዝገርም ነገር እዩ። እዚ ቦታ እዚ፣ እዚ ቃል እዚ ሃዋርያት ዝተዛረብዎ ኣብ ክልተ ቦታ እዩ። ኣብተን ተመሳሰልቲ ወንጌል ኢልና ንጽውዖም ማቴዎስ፣ ማርቆስ፣ ሉቃስ ወይ ከዓ ሲኖፕቲክ ጎስፐል ዝብልዎ ማለት እዩ። ኣብ ሰለስቲአን ተጠቒሱ ኣሎ እዚ ታሪኽ እዚ ማለት እዩ። እቲ ሓንቲ ተዛረብዎ ኣብ መንገዲ ከለዉ እዮም ተዛሪቦማ ነዛ ቃል እዚኣ። ኣብ መንገዲ ከለዉ ኣብ ንሓድሕዶም ድማ መን ከም ዝዓቢ ሓሳብ ኣተዎም ይብል። መን ዓቢ እዩ ኣብ ማእኸልና ከም ዝረአ ወይ ከዓ መን እዩ ብሉጽ፣ መን እዩ ዓቢ ዝብል ሲ ሓሳብ ኣትይዎም ብኡ ድማ ክዛረቡ ጀመሩ ይብል። የሱስ ኣብኦም ኣሎ፣ ኣብ ማእኸሎም ኣሎ፣ ብሓንሳእ እዮም ዝጓዓዙ ዘለዉ። መን ይዓቢ ኢሎም። ስለዚ እንዳኸዱ ከለዉ እቲ ዘረባ ጎይታ የሱስ ምንም ብጭቕ ኣይበለን፣ ኣይተዛረበን፣ ስቕ ኢሉ እንዳሰምዖም ከይዱ። ንሳቶም ግን ኣብ ኣዝዩ መጎተ ኣትዮም መን እዩ ዝዓቢ ክበሃሉ ጀሚሮም። ጎይታ የሱስ ክርስቶስ ስቕ ኢሉ ሰሚዕዎም ናብ ቅፍርናሆም እዩ ነይሩ መንገዶም። ኣብ ቅፍርናሆም ምስ ኣተዉ ድሓር ኣብ ቤት ምስ ኣተወ ኮፍ ምስ በሉ የሱስ ነታ ኢሹ ባዕሉ ኣልዒልዋ። ከምዚ ኢልዎም፣ ኣብ መንገዲ ከለኹምሲ እንታይ ኢኹም ትበሃሃሉ ዝነበርኩም ኢሉ ሕቶ ጠይቑ ጎይታ። ምኽንያቱ it matters to him፣ ብጣዕሚ የገድሶ እዩ። ኣብ ንሓድሕዶም ዝኸውን ዘበለ ብጣዕሚ ኣገዳሲ ነገር ስለ ዝኾነ ንጎይታ ስለ ዘገድሶ እንታይ ኢኹም ኣብ መንገዲ ትበሃሉ ነርኩም ኢሉ ሓቲትዎም። ኣስቅጥ ኮይና መሬት። ጎይታ ክሓልፎ ዘይክእል ነገር እዩ ነይሩ ማለት እዩ። እታ ካልኣይቲ ዝተዛረበዋ ድማ ኣብ ሉቃስ ምዕራፍ 22 ቁጽሪ 24 እያ ዘላ። እዚኣ ድማ ኣበይ ተዛሪባ መስኩም? ጎይታ ናይ መወዳእታ ድራር ምስ ገበረ፣ ካብታ ድራር እቲኣ ብዛዕባ ሞቱን ስቅያቱን ነጊርዎም። ከም ዝመውት፣ ከም ዝስቀል፣ ብኣዝዩ ክፉእ ኣማውታ ስቅያትን ከም ዝበጽሖ፣ ኣብ ኢድ ሓጥኣን ከም ዝወሃብ፣ ከም ዘላግጹሉ፣ እዚ ኩሉ ንኽትሰምዖ ደስ ዘየብል ኣዝዩ ከቢድ ዝኾነ ናይ ስቅያቱ ዘረባ ክዛረቦም ጀሚሩ ንሃዋርያት ማለት እዩ። ኣብ ከምዚ ዓይነት ህመት፣ ኣብ ከምዚ ዓይነት ዘረባሲ፣ ከማን ዝጠቅም ዘረባ ክትዛረብሲ ይኸብደካ፣ ሓቀይ ምሽ? ምክንያቱ እቲ ሃዋሁሲ ብዛዕባ ሞት እዩ፣ ብዛዕባ ስቅያት እዩ። እቲ ተፍቅሮ መምህርካ፣ ጎይታኻ ክመውት እየ ዝብል ዘሎ ማለት እዩ። It's very በቃ ከቢድ ነገር እዩ። ትፈልጡ ዲኹም? እዚ ኩሉ ከምኡ ኢሉ ተዛሪቡ ከብቅዕ ጎይታ የሱስ ክርስቶስ፣ እምቧ፣ ብጣዕሚ እዩ ዝገርመኒ ኣነ። እንታይ ኢሎም ተዛሪቦም? ኣብቲ ድራር ኮፍ ኢሎም ከለዉ ብዛዕባ ሞትን ስቅያትን ምስ ተዛረበ፣ ካብ ማእኸልናስ መን ይዓቢ ዝብል እንደገና ዲስካሽን ኣልዒሎም። ኣምላኽ ይቕረ ይበል። ኣታ ኣሜን ክሰምዕ። ማለትሲ ዘይምዕባይሲ ክንደይ ክኸፍእ እዩ? ማቹር ዘይምዃን ክንደይ ክኸፍእ እዩ ኣሕዋተይ? ኣብ ከምዚ ዓይነት ናይ ስቅያትን ናይ ሞትን ዘረባ እንዳተዛረበ ጎይታ የሱስ መን ካብ ማእኸልና ይዓቢ ይበሃል? ኣብዛ ቦታ እዚኣ ንኻልኣይ ግዜ ተዛሪቦማ ማለት እዩ። ስለዚ ሓንቲ ኣብ መንገዲ እዮም ተዛሪቦማ፣ ካልኣይቲ ድማ ኣብዛ ጣውላ እዚኣ ድራር ምስ ጎይታ ተደሪሮም ኣብኣ ኸዓ እዚኣ ድማ ጠቒሶማ ካልኣይቲ ማለት እዩ። ደሓር ጎይታ የሱስ ክርስቶስ ብዛዕባ እዚ ክዛረብ ከሎ ዓቢ ምዃን ኣብ ማእኸሎም እንዲቲ ሓሳብ መጺኡ፣ ጎይታ ዓቢ ምዃን ኣይተቃወመን። ዓቢ ምዃን ሲ ጽቡቕ ነገር እዩ። It's okay ኢሉ ንዑ ፈጺሙ ምቅዋም ኣየርእን እዩ ጎይታ። እቲ ኣብ ማእኸልኩም ዓቢ ክኸውን ዝደሊ እንዳበለ እዩ ተዛሪቡ። ስለዚ ዓቢ ምዃን ዝዓበየ ነገር ምድላይ it's okay። ወሸለ ኩላትኩም እንተትነግሱ ምሽ ኢሉ መጽሓፍ ቅዱስ፣ እ? ሙሴኸ ወሸለ ኩልኹም እንተትንበዩ መን ምሃበ ምሽ ኢሉ። ምዕባይ ደስ ዝብሎ ኢና ኣምላኽ ነገር። ንእያሱ ከምዚ ኢልዎ ኣሎ፣ ስማዕ እያሱ ኢልዎ፣ ካብ ሕጂ ንኔው ኣብ ቅድሚ እዚ ኩሉ ህዝቢ እዚ ከዕብየካ ክጅምር እየ ኢልዎ። ኣምላኽ የዕቢ እዩ። ምዕባይ ደስ እዩ ዝብሎ ኣምላኽ እግዚኣብሔር። ብዛዕባ ምዕባይ ሕቶ የለን። ዓቢ ክትከውን it's okay። መዓርግ ኤጲስቆጶስ ምምናይ ጽቡቕ እምነ ኣሎ ኢልና it's okay። ጎይታ እውን ኣይተቃወመን ኣብዚ። ጎይታ ግን ዝቃወሞ ዘሎ ግን እቲ ናብ ዕቤት ክትዓቢ ኢልካ ትኸዶ መንገድን እቲ ትፈጥሮ ነገራትን ግን ንሱ ግና ብጣዕሚ ብጣዕሚ ግና ኢንስትራክት ክገብሮ ከሎ ኢኹም ትርእይዎም። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኣሜን ዶ ክሰምዕ? ስለዚ ጸገም የብሉን እሲ ኢሎም ሃዋርያት ዝደልይዎ ዝነበሩ እቲ ምዕባይ ግን ብኻልእ መንገዲ ስለ ዝኾነ ጎይታ ኣይፈተወሎምን፣ ብጣዕሚ ድማ ክእርሞም ናይ ግድን ነይርዎ ማለት እዩ። ስለዚ እቲ ዓቢ ነገር መጎተ ኣብ ማእኸሎም ተላዒሉ። ከቢድ ዝኾነ ኢሹ፣ ከቢድ ዝኾነ ክትዕ፣ ከቢድ ዝኾነ ዘረባ እዩ ተላዒሉ። መን ይዓቢ? ካብ ማእኸልና መን እዩ ምርኡይ? ካብ ማእኸልና መን እዩ ብሉጽ? ካብ ማእኸልና መን እዩ ኣብ ቅድሚት ዝስራዕ ዝብል ሆት ዝኾነ ኢሹ ኣልዒሎም ሆ ክበሃሉ ጀሚሮም። ጎይታ ኸዓ ልቡ ከም ዝሓዘነ ርጉጽ ነገር እዩ። ምኽንያቱ በቃ ስቕ ኢሉ ከይዱ ኣብ ገዛ ምስ ኣተወ ኣልዒልዋ። ዳሕራይ ሓንቲ ነገር ኢልዎም፣ ስምዑ ኢልዎም፣ እንተ ዘይተመሊስኩም ኢልዎም። ሽዑ እዚ ንስሓ ዝጥይቕ ጉዳይ እዩ። ኣረ ኣሜን። እንታይ ዝጥይቕ ጉዳይ እዩ? ንስሓ። ምኽንያቱ ኣብ ንሓድሕዶም ኮምፒቲሽን ኣትዩ። እስኪ ከም ዝበሉ፣ ንሕና እስኪ በሉ፣ ተመላላእቲ እምበር ተወዳደርቲ ኣይኮናን። ክንወዳደር ከለና ልቢ ኣምላኽ ኢና ንሰብር። ኣብ ንሓድሕድና ዘሎ ጸጋ በበይኑ እዩ ኣሕዋተይ። ንምንታይ በበይኑ ኮይኑ? ኩሉ ስለ ዝማላላይ። ኣነ ዝገብሮ ኣነ ይገብሮ፣ ሰሎሙን ዝገብሮ ከዓ ሰሎሙን እዩ ዝገብሮ። እቲ ሓደ ዝገብሮ ከዓ እቲ ሓደ እዩ ዝገብሮ። ተመላላእቲ ኢና። ኣብቲ ኣካላት በበይኑ ዓይነት ኣካላት ከም ዘሎ፣ ግብሩ ግና በበይኑ ከዓ ዝኾነ ግና ኣብቲ ኣካላት ሰጢሙ ከም ዘሎ፣ ልክዕ ከምኡ ገይሩ እዩ ኣቐሚጥና ጎይታ። ስለዚ እግዚኣብሔር ይመስገን፣ ሃዋርያት ብጣዕሚ ኣርጊዩ ይገብሩ ነይሮም በዚ ጉዳይ እዚ ማለት እዩ። ካብ ማእኸልና መን እዩ ዝበልጽ እንዳበሉ ክትዕ ፈጢሮም ሆት ኢሹ ኮይኑ፣ ጎይታ ግን ተመለሱ ኢልዎም። You have to ክትምለሱ ኣለኩም። እንተዘይተነሲሕኩም ከማናይ እዚ ጉዳይ እዚ መንግስቲ ኣምላኽ ምእታው ይኽልክለኩም ኢልዎም። እንተዘይተነሲሕኩም፣ እንተዘይተመሊስኩም መንግስቲ ኣምላኽ ኣይትኣትዉን ኢኹም ኢሉ ኣብኣ ተዛሪቦም ኣሎ። ምኽንያቱ ህይወትና ኣብ ኮምፒቲሽን እንድሕር ተኣሊኹ ልቢ ኣምላኽ ኢና ንሰብሮ ብሩኻት ኣሕዋተይ። ስለዚ ንሕና ተመላላእቲ እምበር ተወዳደርቲ እስኪ ኣይኮናን በሉ። ኣይኮናን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃዋርያት ግና ነናቶም እናምፁ ኣነ ይበልፅ፣ ኣነ ይበልፅ ክብሉ ጀሚሮም። ኣብቲ ቃል ኣይተጻሕፈን፣ ግን ከም ዝመስለኒ ግና ኩላቶም ነናቶም ነገራት ዘቕርቡ ዝነበሩ እዩ ዝመስል። ኣነ እኮ እዚ ገይረ፣ ኣነ እኮ እቲ ገይረ፣ ኣነ ኸኣ ከምዚ ኣለኒ፣ ከምቲ ኣለኒ እንዳበሉ ኣርጊዩ ዝገብሩ ዝነበሩ እዩ ዝመስለኒ። እንድርያስ እንተሪእናዮ ንጴጥሮስ ናብ ጎይታ ዘምጽኦ ንሱ እዩ። ስለዚ ነቲ ኣርሓ ዝመስል ውዑይ ዝበለ ፍሩይ ጴጥሮስ ንዑ ናብ ጎይታ ዝመራሕክዎ ኣነ እየ። ስለዚ በቃ በዚ ነገር እዚ ኣብ ቅድሚት ክስራዕ ዝግብኣኒ ሰብ እየ ከይበለ ኣይተርፍን። ጴጥሮስ እውን ናቱ ነገር ከምጽእ ከሎ ኣነ እኮ ብኡ ብባዕሉ ተጸዋዕኩ ሰብ እየ። ገፋፊ ሰብ ድማ ክገብረካ ኢሉኒ እዩ። ከማይ ሽመይ ከማን ለዊጥዎ ካብ ስምዖን ናብ ጴጥሮስ፣ ናብ ኬፋ፣ ናብቲ ከውሒ ዝብል ሽም ድማ ለዊጥሎ እዩ። ስለዚ ኣነ እዚ ነገር እዚ ብልጫ ኣለኒ ካባኻትኩም ከይበለ ኣይተርፍን። ዮሃንስ ብጎይታ ዝተፈቕረ፣ ብኣምላኽ ብየሱስ ጽቡቕ ገይሩ ዝተጠመተ፣ ኣብ ኣፍ ልቢ የሱስ ተጸጊዑ ናይ የሱስ ቅርበት ዝርዳእ፣ ህርትቢት ናይ የሱስ ዝርዳእ፣ ከማይ ዝበለ ጎይታ ዘቕረቦሲ መን ኣሎ ከይበለ ከኣኒ ኣይተርፍን። ይሁዳ ኣስቆሮታዊ ብዳእቲ ሸነኽ ድማ ኣነ ኸ ደኣ ተሓዚ ገንዘብ ናይ ጎይታና የሱስ ክርስቶስ ኣሚኑ ትሬጀረር ዝገበረኒ ከማይ ተኣምነ ሰብ ካብ ሃዋርያት መን ኣሎ? ስለዚ ኣነ ይበልጽ ዝብልዎ ድርድር ኣቢሎም ነናቶም እዮም ኣምጺኦም። ጎይታ ግና ተመለሱ። እስናድ እዚ ከምዚ ኣይሰርሕን እዩ ክብሎም ከሎ ኢና ንርኢ። ስለዚ እቲ ዝተጠቐሙሉ ውድድር፣ እቲ መንፈስ እቲ ጎይታ ከም ዘይከብረሉ፣ ኖ፣ ክትምለሱ ይግባእኩም። እቲ ዓቢ ምዃን ጽቡቕ ነገር እዩ። እቲ ተወዳዲርካ ዓቢ ምዃን ግን ፈጺሙ፣ ፈጺሙ እዚ ናይታ መንግስተይ ባህልን ቋንቋን ኣይኮነን፣ ክትምለሱ ጥራይ ዝግባእኩም ክብሎም ከሎ ኢና ንርኢ። ክብርና ኣምላኽ ይኹን። ኣሜን ዶ ክሰምዕ? እቲ ካልኣይ ነገር ንዕብየት ዝደለይዎ መንገዲ ድማ ሰባት፣ ክኢላታት ሰባት ወይ ደሓን ዝኾኑ ሰባት፣ ከስምዑልካ ዝኽእሉ ሰባት ቀቅድሜኻ ብምምራሕ ድማ እዮም ነቲ ዕብየት ደልዮሞ ማለት እዩ። ደቂ ዘብዴዎስ ክልቲኣቶም ኣዲኦም ንቕድሚት ኣምሪሖም እዮም ልመንኦም ሒዞም መጺኦም። ቀቅድሚኦም ኣስምዑለይ ዝብሉ ሰባት፣ ብኣስምዑለይ ዝኸውን ነገር የልቦን ብሩኻት ኣሕዋተይ። ኣዲኦም መጺኣ ኣክንድኦም ኮይና ክትዛረብ ማለት እዩ። ምናልባት ኣዲኦም ምስ ማርያም ቅርበት ዝምድና ከምዚ ደቂ ሓትነታት ዓይነት ነይረን ክኾና ስለ ዝኽእላ፣ በቃ ኣዲኦም ኣፍትዮም፣ ኣዲኦም ኣቐዲሞም መጺኦም፣ ብኣዲኦም ዝመጸ ኩሉ ነገር ደሓን ክኸውን ከም ዝኽእል ኢሎም፣ በቃ ብኣስምዑለይ ዝመጽእ ዕቤት ኖእ ድማ ኢሉ፣ ትልምንዎ ኣይትፈልጡን ኢኹም። እዞም ደቀይ ሓዲኦም ብመንግስትኻ ኣብ የማን ኣብቲ ጸጋም ክኾኑ ክትብል ኢላቶ። ትልምንዎ ኣይትፈልጡን ኢኹም ኢሉ ከዓ ገሲጽዋ ከዓ ንዓ ማለት እዩ። ሓደ ሓደ ግዜ ሰባት ንዕቤት ብዘይግባእ መንገዲ ይርእይዎ ማለት እዩ። ብርእሶም ብምውድዳር ምስ ካልኦት ሰባት ወይ ድማ ንሰባት ኣብ ቅድሚት ብምስራዕ ኣፍትዮም። ኣዶንያ ከምኡ እዩ ገይሩ። ኣዶንያ ክነግስ ክደሊ ከሎ ንበዓል ጀነራል ዮኣብ፣ ንበዓል ካህን ኣብያታር ጸዊዑ መስዋእቲ ሕሩድ ገይሩ ምሳሕ ዓዳዲሙ፣ በቃ ኣጣቕዑለይ ክነግስ ኢልዎም። ብኸምዚ ዕቤት የለን። ዕቤት ካብ ምብራቕን ካብ ምዕራብን ካብ በረኻን ኣይመጽን እዩ። ልዕልናስ ካብ እግዚኣብሔር እዩ። ኣሜን ዶ ክሰምዕ? ዘዕቢ መን እዩ? ንሱ ባዕሉ እግዚኣብሔር እዩ። ክብሪ ንኣምላኽ ይኹን። ስለዚ ኣዶንያ ክነግስ ኢሉ ኩሉ ነገር ኣዋዲዱ፣ ግን እታ መንግስቲ ግና ካብ እግዚኣብሔር ግና ንሰሎሞን ተዋሂባ። ክብሪ ንኣምላኽ ይኹን። ክመጽእ ከሎ ድማ ከምዚ ኢሉ፣ እቶም ህዝቢ እኮ ክነግሶም ኣነ ደልዮም ነይሮም ኢሉ ኣዶንያ። እታ መንግስቲ ግና ካብ እግዚኣብሔር ዞይራ ንሓወይ ኮነት ኢሉ። ካብ እግዚኣብሔር እያ ትኸውን፣ ኣምላኽ ይመስገን። በቲ እሱ ዝገበሮ ፈጺሙ ክኸውን ኣይከኣልን። ስለዚ ብኸምዚ ዓይነት ድማ ዕቤት ደልዮም ሃዋርያት ማለት እዩ። ጎይታ እውን ገሲጽዎም ኣይከውን እዩ በዚ መንገዲ እዚ ክብሎም ከሎ ኢና ንርኢ። ክብሪ ንኣምላኽ ይኹን። ስለዚ ሃዋርያት እዚ ነገር እዚ ምስ ሰምዑ፣ እቶም ካልኦት ድማ ናይ መወዳእታ ክሳዕ ኣብዚኣ በጺሓቶም። እቶም 10 ኣበይ ዘለዉ እዮም እዚኣቶም? ንርእሲኦም ቅድሚትን የማንን ጸጋምን ሒዞሞሲ ንዓና ከበይ ከንብሩና እዮም ኢሎም ክሳዕ ኣብዚኣ በጺሓቶም እዮም። ምኽንያቱ ውድድር ከምኡ እዩ ዝገብረካ። ብሽም የሱስ ናይ ውድድር መንፈስ ንዘለኣለም ካብ ህይወትና ይገናሕ። ኣሜን ዶ ክሰምዕ? በቃ ኣብ ቤት ኣምላኽ እቲ ዝግብኣካ ኮይንካ ምእታውን ምውጻእን is more than enough። በቃ ክንወዳደር ፀሓይ ክዓርብ ኣይኮነን፣ ኣብዚ ክንጠማመት ፀሓይ ክዓርብ ኣይኮነን። ኣረ ኣሜን ክሰምዕ። ኣብ ንሓድሕድና ከነሰብል እሞ ሓወይ ካባይ ይበልጽ። ኣሜን ዶ ክሰምዕ? እቲ ቋንቋ ናይታ መንግስቲ እዩ። ካባይ ሓወይ እንታይ ይገብር? ይበልጽ ክትብል። ኣምላኽ ይመስገን። ካባይ ሓወይ ይብርትዕ፣ ካባይ ሓወይ ይሓይሽ። ክብሪ ንኣምላኽ ይኹን። ፊልጲ ምዕራፍ 2 ከምኡ ኢና። ንገዛእ ርእሱ፣ ሰልፍሽ ኮይንካ ንገዛእ ርእስኻ ኣቐዲምካ ምርኣይ ደይኮነሲ፣ ነፍሲ ወከፍ ግና ንብጻዩ ካብ ገዛእ ርእሱ ኣብሊጹ እንታይ ይግበሮ? ይርኣዮ። እግዚኣብሔር ይመስገን። እዚ ቋንቋ፣ እቲ ህይወት እዚ፣ እቲ ናብራ እዚ፣ ኣሕዋቴ፣ ኮምፒቲሽን ኣቲኻ ኣነ ብልጽ ምባል ደይኮነሲ፣ ሓወይ ካባይ ይሓይሽ፣ ሓፍተይ ካባይ ድማ ትበልጽ፣ ንሳ ተገበረቶ፣ ንሱ እንተገበሮ፣ እምበሺ ድሕር ኢኻ ትብል። ጎይታ እውን ካብ ተዛረቡ፣ እቲ ቅድሚት ክኸውን ደሊ፣ እወ፣ ንሱ ድሕሪት ይኹን ኢልዎም። ክንመጾ ኢና። ቋንቋ ናይታ መንግስቲ ኣብ ንሓድሕድና ክንነብር ከለና፣ ብሩኻት ኣሕዋተይ፣ ሓውኻ እንዳቐደምካ እዩ ዝንበር። ኣሜን ክሰምዕ። ኣታ ኣሜን ክሰምዕ። ሓፍትኻ እንዳቐደምካ እዩ ዝንበር። ተወዳዲርካ ኣነ ይበልጽ ኢልካ፣ በቃ ብኢጎኻ ተሳሒብካ ናትካ ሸው ምግባር ደይኮነሲ፣ ትሕት ምባል እዩ ክርስትና። ሓወይ ይበልጽ ምባል እዩ ክርስትና። ኣብ ንሓድሕድና ብኸምዚ ክንገጣጠም ጎይታ ይደሊ። ክንወዳደር ጸሓይ ክዓርብ ኣይኮነን፣ ብሩኻት ኣሕዋተይ። ኖ ወይ። ስለዚ ሕብረትና ዘዛይድ፣ ሕብረትና ዘጸብቕ እንታይ መሲልኩም? ንሓድሕድና ብትሕትና ክንላገብ ከለና፣ ሓወይ ይበልጽ ክንበሃሃል ከለና። ኣሜን ዶ? እወ፣ እዚ ጽቡቕ ነገር እዚ እዩ። ጎይታ ድማ ማቹር ኮይና፣ ብጹሓት ኮይና፣ እዚ ክንገብር እሞ ልቡ ከነዕርፍ ይደልየና። ከምዚ ክንከውን ከለና ልቢ ኣምላኽ ኣዝዩ እዩ ዝቐስን፣ ብሩኻት ኣሕዋተይ። ልቢ ኣምላኽ ኣዝዩ ባህ ዝብሎ። ክብሪ ንጎይታ ይኹን። ንጎይታ ነቕስን ሰባት እንዳኾንና ኢና ንኸይድ ከምዚ ክንከውን ከለና። ብፍላይ መንፈሳዊ ጥዕና እዩ። ንርእስኻሲ ከምታ ትኽክል ክትሓስባ፣ ከምታ ትኽክል ክትሪኣ ብጣዕሚ ጽቡቕ እዩ። ጳውሎስ ኣብ 12 ሮሜ ከምኡ ኢሉ ኣሎ። ነፍሲ ወከፍ ሰብሲ ንገዛ ርእሱ ከምቲ ዝግብኦ ክሓስብ እምበረይ፣ ካብቲ ዝግብኦ ዝላዕሊ ከይሓስብ፣ በቲ ኣብ ማእከልኩም ተዋህበኒ ጸጋ እብል ኣለኹ ኢሉ። ጥዕና ዘለዎ ሰብ ንርእሱ ከምታ ልክዕ ኮይናታ ዘላ ከምኣ ዝሪኣ ሰብ እዩ። ኣሜን ዶ ክሰምዕ? መብዛሕትና ግና እዚ የሽክዓና እዩ። ንርእስና ከምታ ልክዕ ኣይንፈልጣን ኢና። እንታይ ዳዩ? ክንምጠጥ ኢና ንነብር። ኣምላኽ ይቕረ ይበል። ኣታ ብሩኻት ኣሜን ዶ? ስብከት ክቕይር ከመይ? ጽቡቕ ኣለኹም ምሽ? ክብሪ ንኣምላኽ። ጽቡቕ ከም ትህልዉ ከዓ ርግጸኛ እየ። ምኽንያቱ ቃል ኣምላኽ ሓቂ ስለ ዝኾነ ማለት እዩ። ልቢ ኣምላኽ ኣዕርፍ ኢና ነብሎ። ጎይታ ደስ እዩ ዝብሎ። ኣብ ማእኸልና ክኸውን ከሎ ሕጉስ ኮይኑ እዩ ደው ዝብል። ክብሪ ንኣምላኽ ይኹን። ብጹሓት ክንከውን ከለና፣ ብፍላይ ክልተ ሰለስተ ንላዕሊ ዝወለድኩም ኣቦታትን ኣዴታትን፣ እዚ ዝብሎ ዘለኹ ብትኽክል ይርድኣኩም እዩ። ደቅኹም ከተዕብይዎም ከለኹም፣ ብፍላይ ድማ ጉብዝ ኢሎም ናቶም ፍቓድ ኤክሰርሳይዝ ክገብሩ ኣብ ዝጀመሩሉ እዋን፣ ናይ ሓቂ ልዙባት ኮይኖም፣ ኣብ ንሓድሕዶም ዝደጋገፉ፣ ኣብ ንሓድሕዶም ዝፋቐሩ፣ ኣብ ንሓድሕዶም ጽቡቕ ገይሮም ትሪት ዝጋባበሩ ክኾኑ ከለዉ፣ እቲ ልቢ ወላዲ ኣዝዩ ዝሕጎስ፣ ኣዝዩ ዝቐስን። ከምኡ ዶ ኣይኮነን? ትኽክል ከምኡ እዩ። The same thing፣ ጎይታ ድማ ልክዕ ንዓና ከምኡ ንኹላትና ደቁ ገይርና፣ እግዚኣብሔር ይባረኽ። ኣብ ንሓድሕድና ልክዕ ከምኡ ክንከውን ከለና፣ ብኸምኡ ክንረአ ከለና፣ ልቡ ኢና ነዕርፎ። ጎይታ ይመስገን። ክብሪ ንኣምላኽ ይኹን። ስለዚ ጎይታ የሱስ ክርስቶስ ናብቲ መንገዲ ዕቤት ክወስዶም ከሎ፣ ክዛረቦም ከሎ፣ ከምዚ ኢሎም፣ ኣብ ማእከልኩም ዓቢ ክኸውን ዝደሊ ሰብ ተደኣ ኣሎ፣ ግዙእ ይኹን። እታ መንገዲ እያ ትግዛእ ማለት እዩ። ቤተ ክርስቲያን መን ምዃንካ ሸው ትገብረሉ ቦታ ኣይኮነን። ኣሜን ክሰምዕ። It's not the place ኣይኮነን። ቤተ ክርስቲያን እናሃለወካ ከሎ፣ መሊእካ ከለኻ፣ ዝኾንካ ኮይንካ ከለኻ፣ ጎይታ ጸዊዕካ ከሎ፣ ብዙሕ ነገር ኣባኻ ከም ዘሎ እናፈለጥካ ከለኻ፣ ንርእስኻ ባዶ ምግባር እዩ። That's the language። ኣነ ከምዚ እየ ክትብል ዘይኮንካሲ፣ ርእስኻ ኣትሕት ምባል። እቲ ኣብ ማእከልኩም ንሱ ዓቢ ክኸውን ዝደሊ እንታይ ይኹን? ግዙእ ኩልኹም ይኹን። ትግዛእ ማለት እዩ። ትሕት ትብል ማለት እዩ። ቅድሚት ክኸውን ዘሎ፣ እወ፣ ንሱ ድሕሪት ይኹን ኢልዎም። ናይ ጎይታ ቃል እዚ ካብተን ዝበለን፣ ኣብ ማእከልኩም ምርኡይ ክኸውን ዝደሊ ሰብ ዶ ኣሎ ኢልዎም ከዓ እንደገና። እዚ ምርኡይ ክኸውን ዝደሊ ሰብ ተደኣ ኣሎ፣ እንታይ ይኹኖ? ባርያ ይኹን፣ ሓጻቢ እግሪ ኣሕዋቱ ይኹን። ንዓይ ጎይታን መምህርን ኢኹም ትብሉኒ፣ ጽቡቕ በልኩም። ኣነ ግና ጎይታን መምህርን እንዳበልኩምኒ ኣእጋርኩም ሓጺበ ኣለኹ፣ ኣርኣያ ሂበኩም ኣለኹም፣ ንስኻትኩም ድማ ኣብ ንሓድሕድኩም ከምኡ ግበሩ ኢልዎም። ቢግ ኤግዛምፕል ሂቡ፣ ገዛ ርእሱ ተዓጢቑ፣ ንእሽተይ ጨርቂ ተዓጢቑ እግሪ ደቀ መዛሙርቱ ክሓጽብ ክደርዝ ጀሚሩ ኣለና መጽሓፍ ቅዱስና። That's the language። እቲ ቋንቋ ናይታ ማሕበርሲ ወይ ናይታ መንግስቲሲ ንሱ እዩ። ብሩኻት ኣሕዋተይ፣ ኣብ ቤት ኣምላኽ ዝኾንካ ክመስለካ ኣይኮነን ዘሎ። እንታይ ዳይ ብትሕትና ኢኻ እትኣቱ ትወጽእ። ኣታ ኣሜን ክሰምዕ። በቃ እዚ እቲ ህይወት ኣሕዋተይ። ቅድሚት ክኸውን ደሊ ድሕሪት ይኹን፣ ምርኡይ ክኸውን ደሊ ባርያ ኣሕዋቱ ይኹን። እቲ ቋንቋ ናይ ጎይታ እዚ እዩ። ትሕት ትብል፣ ጎይታ ከዓ ብግዜኡ ብሰዓቱ እንታይ ክገብረካ እዩ? ላዕሊ ከውፅኣካ እዩ። ትራስት ሚ፣ ላዕሊ ክትወፅእ ኢኻ። ብግዜኡ እግዚኣብሔር ልዕል ከብለካ እዩ። ብግዜኡ ብሰዓቱ ልዕል ዘብል ኣምላኽ ስለ ዝኾነ፣ ስለ ዘይርስዕ፣ ልዕል ከብለካ እዩ፣ ልዕል ከብለኒ እዩ፣ ልዕል ከብለና እዩ። ግን ትሕት ኢልና ክንኣቱ ክንወፅእ ግና ይግባእና። ስለዚ ብሩኻት ኣሕዋተይ፣ ሎሚ ዓንቲ እንታይ ኢና ንመዓዓድ ዘለና መሲልኩም? ኣብ ንሓድሕድና ክንረአ ከለናሲ ብምግዝዛእ ኢና ክንረአ ዘለና። ኣእጋር ብምትሕጽጻብ ከምዚ ኢልና ነገርና ምርኣይ ደይኮነ፣ ዘይምግዛእ፣ ትዕቢት ዝመስል፣ ዘይምእዛዝ፣ ዘይምስማዕ ዝመስል ነገራት እናረኣና ደይኮነስ፣ it's not our image። መልክዕና እሱ ኣይኮነን። ናይ ክርስቶስ መልክዕ ኣይኮነን። ክርስቶስ የሱስ ማዕረ ኣምላኽ ምዃኑ ከም ምምንዛዕ እንታይ ኣይገበሮን? ኣይረኣዮን። መልክዕ ባርያ፣ መልክዕ ሰብ ወሲዱ፣ መልክዕ ባርያ ወሲዱ፣ ሰብ መሲሉ፣ ባርያ መሲሉ፣ ኣብ መስቀል እኳ ደኣ ተኣዘዘ። ካብ ስላሴ እኮ፣ ካብ ኣቦን ካብ መንፈስ ቅዱስን ምንም ዝፈልዮ ነገር የለን። ማዕረ ኣምላኽ እዩ፣ ብመለኮት ሓደ እዩ፣ ብባህሪ ሓደ እዩ፣ ብህልው ግዜ ሓደ እዩ። ካልኣይ ኣካል ናይ ስላሴ እግዚኣብሔር ወዲ እዩ። ካብ ዘለኣለም ወዲ ዝነበረ፣ ምስ ተወልደ ብስጋ ምስ ተገልጸ ደይኮነሲ፣ ካብ ዘለኣለም ወዲ ዝነበረ ወዲ ኣምላኽ ጎይታ የሱስ ክርስቶስ፣ ካብ ስላሴ ኣብ መንጎኦም ፍጹም ስምረትን ፍጹም ምውሃድን ፍጹም ምክብባርን ስለ ዘሎ፣ ኣነ ክትሕት ኢሉ፣ ትሕት ኢሉ፣ ክብርና ኣምላኽ ይኹን። ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። ሰብ ክኸውን ማንም ዝገደዶ ሰብ የለን፣ ወይ ከዓ ዝገደዶ ኣካል የለን። ኣቦ ኣይገደዶ፣ መንፈስ ቅዱስ ኣይገደዶ፣ ባዕሉ he himself ትሕት ኢሉ ርእሱ ማዕረ ኣምላኽ ምዃኑ በቃ ከም ምምንዛዕ ከይረኣየ ርእሱ ኣትሕት ኣቢሉ። እዚ እቲ ቋንቋ፣ ነዚ ጎይታ ኢና እኮ ንስዕቦ ዘለና። ንምንታይ ሰብ ሓተኽ ዝበሃል ኣብ ቤተ ክርስቲያን መጺኡ? ንምንታይ ኣሕዋተይ? ምኽንያቱ በቃ ንጎይታ በቃ ኣብ ልብና ስለ ዘይንስእሎ ስለ ዘለና እዩ ብሩኻት ኣሕዋተይ። እናተገዛዛእና ክንነብር ከለና ግና ልቢ ጎይታ ኣዝዩ ዝዓርፍ። እዚ ድማ እቲ መልክዕና ከምኡ ድማ እዩ ክኸውን ዘለዎ። ክብርና ኣምላኽ ይኹን። ስለዚ ብዛዕባ ሕብረት፣ ሕብረት ክንብል ከለና ስቕ ኢልና ተኣኻኺብና ጨብጨብ ኢልና ገገዛና ክንከይድ ዘይኮነ፣ ብልቢ ክንገዛዛእ እዩ ዘለና። እግሪ ኣሕዋትና ክንሓጽብ እዩ ዘለና። ሓወይ ካባይ ይበልጽ ክንብል እዩ ዘለና። That's the language። እቲ ህይወት፣ እቲ ቋንቋ፣ እቲ ባህሊ ናይታ መንግስቲ እዚ እዩ ብሩኻት ኣሕዋተይ። እግዚኣብሔር ይመስገን። መን ምዃንካ ከተርእሲ you don't need to waste your time። ኣምላኽ ብግዜኡ እንታይ ክገብረካ እዩ? እስኪ ልዕል ከብለኒ እስኪ በሉ። ንሱ ብግዜኡ ልዕል ከብለኩም እዩ እሞ ኣብ ትሕቲ እታ ጽንዕቲ ኢድ ኣምላኽ እንታይ ግበሩ ኢልና ኣሎ ቃል ኣምላኽ? ትሕት በሉ። That's the language። ትሕት ምባል እዩ ብሩኻት ኣሕዋተይ። ስለዚ እግዚኣብሔር ይሓግዘና፣ ጎይታ ይርደና። ኣብ ዝኸድናዮ ዘበለ፣ ኣብ ዘገልገልናዮ ኣገልግሎት ዘበለ፣ ምስ ኣሕዋት ክንኣቱ ክንወጽእ ከለና፣ ኩሉ ግዜ ይፈልጥ ኢልና ርእስና ከነቐምጥ ዘይኮነሲ፣ እናፈለጥካ ከለኻ ግን ከም ዘይትፈልጥ ኮይንካ ርእስኻ ትሕት። ዕድልን ግዜን ሰዓትን ክሳዕ ዝመጸልካ። ኣሜን ዶ ክሰምዕ? በቃ፣ that's እቲ ህይወት። ጎይታ የሱስ ከምኡ እንዲ ገይሩ። መምህር ጥራይ ዘይኮነ፣ እቲ ትምህርቲ ባዕሉ ከሎ ግን ክሰምዕ ኩሉ ግዜ ናብታ ቤት ጸሎት ኣትዩ ኮፍ ይብል ነይሩ። ኮፍ ኢሉ ይሰምዕ፣ ይሰምዕ ከም ሰቡ። ደይተስብኹና ኢሉ ይፈልጥኒ። ካብ መዓልቲ ሓንቲ መዓልቲ ግና ኣንብበልና ኢሎም ባዕሎም ሂቦሞ። ሰዓቱ ኣኺላ። ሰዓቱ ኣኺላ ባዕሉ ጸዊዖሞ። ኣንብበልና ኢሎሞ። ኣንቢብሎም ከኣ ጽቡቕ ኣናብባ ኣንቢብሎም። ክብርና ኣምላኽ ይኹን። ጽቡቕ ምንባብ። ኩሎም ክሳዕ ትግረም ኣንቢብሎም። ጎይታ ይባረኽ። ስለዚ እግዚኣብሔር ይመስገን፣ ቅልጥፍ ኢለ ክውድኣልኩም ምስ ዘሎ ግዜ ክልተ ነጥቢ ጥራይ፣ ክልተ ርእሲ ተዛሪበ። እታ ቀዳመይቲ ዝተዛረብናያ ኣብ ንሓድሕድና ክንገዛዛእ እዩ ጎይታ ምዒድና። ትምህርቲ ጎይታ ኢና ንዛረብ ዘለና ሕጂ። ኣብ ንሓድሕዶም ክገዛዝኡ እዩ ነጊርዎም። ኣብ ንሓድሕዶም ትሕት ትሕት ኢሎም፣ ሓወይ ካባይ ይበልጽ ክበሃሃሉ እምበረይ ክወዳደሩ ርእሶም በቃ ግዜኦም ከየጥፍኡ እዩ ጎይታ እዛ ነገር እዚኣ ነጊርዎም ማለት እዩ። ስለዚ ኣምላኽ ይመስገን፣ እቲ ዓብዪ ክኸውን ዝደሊ ይገዛእ፣ ቅድሚት ክኸውን ዝደሊ ድሕሪት ይኹን፣ ምሩይ ክኸውን ዝደሊ ባርያ ይኹን፣ እቲ ዓብዪ ከም ንእሽቶ፣ እቲ ጎይታ ድማ ከም ግዙእ ይኹን ኢሉ፣ እንተዘይተመለስኩም ከም ቆልዓ እንተዘይኮንኩም ኢሉ ንቆልዓ ደው ኣቢሉሎም፣ ትሕት ኢሉ ከኣ ከምዚ ቆልዓ ትሕት እንተዘይልኩም ከኣ ኢሉ ሽዑ ድማ ኣስሚርላ። ቆልዑት ትሑታት እዮም። They are very sweet። ከም ቆልዓ እንተዘይተመሊስኩም፣ እንተዘይ ከኣ ትሒትኩም ኢልዎም ሽዑ። ከምዚ ቆልዓ እዚ እንተዘይኮንኩም ኢልዎም። ስለዚ ዘዋጽኣና ግሩሃት፣ ልኡማት ክንከውን። ኣብ ቤት ኣምላኽ ትሪክ ኣይሰርሕ፣ ምውርጻጽ ኣይሰርሕ፣ እዚ ኩሉ ኣይሰርሕን። እዚ ናይ ዓለም ቋንቋ እዩ። ኣሜን ክሰምዕ። ኣብ ዓለም ክንደይ ነገር እዩ ዘሎ። ወይ ኣብ ቤት ኣምላኽ ተመጺኻ ግን ካልእ ቋንቋ እዩ፣ ካልእ መንግስቲ እዩ፣ ካልእ ባህሊ እዩ። ኣምላኽ ይመስገን። እናተሓትካ እዩ፣ እንዳተደፋእኻ እዩ። ኣሜን ክሰምዕ። ክብርና ኣምላኽ እዩ። ናብታ ካልኣይቲ ሓሳብ ክኸይደ። እታ ካልኣይቲ ዝተዛረቦም ጎይታ ኣብ ንሓድሕዶም ክኸውን ዘለዎ ዝተዛረቦም ነገር እንታይ እዩ? ንሓድሕድኩም ተፋቐሩ ኢሎም። መቸም ሰብ ክመውት፣ ግዜ ሞቱ ክበጽሕ ከሎ፣ ክፋዶ ክኸይድ ከሎ፣ ስቕ ኢሉ መቸም ኣይዛረብን እዩ፣ ዓጀውጀው ኣይብልን እዩ። እተን ዘለዎ ቁጡብ ኣቢሉ፣ እተን ናይ መጨረሻ ክብለን ዘለዎ ሎበባታት እዩ ዝዛረብ። ጎይታ የሱስ ክርስቶስ ኣብ ዮሃንስ ካብ 13 ንንዮ እንድሕር ዳ ርኢኹሞ፣ ዘለዎ ኩሉ ለበዋ ንሃዋርያት እንዳነገረ እዩ መጺኡ። ምኽንያቱ ምዕራፍ 17 ምልእቲ ጸልዩ፣ ምዕራፍ 18 ኣብ ጌተሰማኔ ተታሒዙ ተወዲኣ ንመስቀል እዩ ኸይዱ። እተን ቅድሜን ዘለዋ ምዕራፋት ብዙሕ ለበዋ ተዛሪቡ ነጊርዎም እዩ ኸይዱ። ስለዚ እቲ ዘገድሶ እቲ ናይ ልቡ ነገር እዩ ኣፍሲስሎም። ካብቲ ሓደ ዝበሎም ግና እንታይ እዩ? ከምቲ ኣነ ንዓኹም ዘፍቀርኩኹም ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ ኢልዎም። ክብሪ ንኣምላኽ ይኹን። ሕጂ ብዛዕባ ፍቕሪ ክንብል ከለና እዚ ስብከት እዚ ወይ ከዓ እዚ ርእሲ እዚ ፕሪቲ ማች ዋላ መን እሞ ማለት ንኣሽቱ ደቅና እውን ዝፈልጥዎ ስብከት እዩ። ከምዚ ሓድሽ ስብከት ወይ ድማ ሓድሽ ትምህርቲ ኮና ንዛረበሉ ዘለና። ግና ትፈልጡ ዲኹም ብሩኻት ኣሕዋተይ፣ ምንባር ተሳኢኑና ካብ ዘሎ ሓደ እቲ ዝግብኣና ከይንኾነሉ ጎዲልናዮ ዘለና እንተ ደኣ ኣሎ ግን ፍቕሪ ኣብ ንሓድሕድና እዩ። ብጣዕሚ። ጎይታ የሱስ ግና ንሃዋርያት ክእዞም ከሎ፣ ከምቲ ኣነ ኣፍቂረኩም ዘለኹ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ፍቕሪ ብሉጽ ነገር እዩ። ኣምላኽ ናብኡ ዝጸውዓናን ዘቕረበናን ብፍቕሩ እዩ። ክብሪ ንኣምላኽ ይኹን። ኧረ ኣሜን ክሰምዕ። ኣፍቂሩና ክንፋቐር ድማ ንነፍሲ ወከፍና ድማ ነጊሩና ኣሎ። ስለዚ ሓንቲ ዕዳ እንተ ደኣ ኣላትና፣ ካልኣይታ ኸኣ ወንጌል ምስባኽ፣ እታ ቅድሚኣ ግን ንሓድሕድና ክንፋቐር እዩ። ኣምላኽ ይመስገን። ትማሊ ተፋቒርና፣ ሎሚ ክንፋቐር፣ ፍቕርና እንዳሓደስናዮ፣ ኩሉ ግዜ ክንፋቐር እዩ ዘለና። ኣምላኽ ይመስገን። ዮሃንስ ነታ እመቤት ኣብ መልእኽቱ ከም ኢሉ ምጽሒፍላ፣ ከምቲ ንፋቐሮ ዝነበርና እንደገና እንታይ ክንገብር? ክንፋቐር ከኣ ሕጂ ኢልዋ። ጎይታ ይመስገን። እንደገና ክንፋቐር፣ ክንፋቐር እልምነኪ ኣለኹ ኢልዋ። ፍቕሪ በቃ። ምኽንያቱ ፍቕሪ ልዕሊ ኩሉ እዩ። ቋንቋ ናይታ መንግስቲ እዩ። ንጎይታ ሰብ ዝገበሮ እሱ እዩ። ፍቕሪ ገዲድዎ እዩ መጺኡ። ኣብ ንሓድሕድና ድማ እቲ ዓይነት ፍቕሪ እቲ ክርኢ ይደሊ ማለት እዩ። ስለዚ ኣሕዋተይ ይርድኣኒ እዩ። ገጽና በበይኑ ከም ዝኾነ ባህርያትና እውን በበይኑ እዩ። ሓደ ሓደ ሰብ ከተፍቅሮ ኣይምችእን እዩ። ግን ስቲል ከምኡ እናኾነ ከሎ ግና ኩሉ ግዜ ግን ክንፋቐር ይግባኣና እዩ። ኣሜን ክሰምዕ። ምኽንያቱ ጎይታ ንዓና ከፍቅረና ከሎ ገና ጸላእቱ ከለና፣ ገና ሓጥኣን ከለና፣ ገና ድኹማት ከለና ኣምላኽ ኣፍቂሩና እዩ እሞ እታ ንዓና ዘላቶ ፍቕሩ ድማ በዚ እንታይ የርኢ ኣሎ ኢሉና ኣብ ሮሜ ጳውሎስ ምዕራፍ 5። ስለዚ ባህ ዘብል ዘይብልካ ከሎ ቀራን ሓርናጽ ከለኻ ተፈቒርካ ኢኻ። ኣሜን ዶ? ኣነ ሓርናጽ ከለኹ ይፍቂርኒ፣ ክፉእ ከለኹ፣ ጸላኢ ከለኹ፣ ቀራን ከለኹ፣ he loved me። ጥዑይ ስለ ዝነበርካ ተፈቐርካ ከይመስለካ። ዋይልድ ከለኻ ኣፍቂርካ፣ ዓመፀኛ ከለኻ ኣፍቂርካ፣ ክፉእ ከለኺ፣ ክፍእቲ ከለኺ ኣፍቂሩኪ እዩ ጎይታ። ፍቕርኺ ዲዘርቭ ዘይግብኦ ሰብ ሕጂ የለን። ፍቕርኺ ዘይግብኦ ሰብ ወላ ሓደ ሰብ የለን። ስለዚ ኸዓ ጎይታ ንሓድሕዶም መን ምዃኖም ይፈልጥ እዩ። ግና ሓድሽ ትእዛዝ እህበኩም ኣለኹ። እንታይ ክትገብሩ? ንሓድሕድኩም ከዓ ክትፋቐሩ። ክብሪ ንኣምላኽ ይኹን። ሎሚ ብሽም የሱስ ልብና ብፍቕሪ ኣምላኽ ይቀጻጸል። ኣብ ንሓድሕድና ብፍቕሪ እግዚኣብሔር ልብና ሃልሃል ይበል። ኣብቲ መወዳእታ ግዜ ካብቲ ዝኸውን ግናይ ነገር ተደኣ ኣሎ፣ ፍቕሪ ናይ ብዙሓት ክዝሕል እያ ኢሉ መጽሓፍ ቅዱስ። ይሁዳ ድማ ክምዕደና ከሎ፣ ንርእስኹም ብፍቕሪ ኣምላኽ ሓልውዋ ድማ ኢልና። ስለዚ ንርእስና ብፍቕሪ ኣምላኽ እንድሕር ደኣ ሓሊናያ፣ ኣሕዋት ከነፍቅሮም ንኽእል ኢና። ካብቲ ፍቕሪ ትዝሕለሉ ነገር ድማ ርእስና ከነምልጥን ርእስና ከነድሕንን ንኽእል ኢና ማለት እዩ። እንድሕር ንርእስና ብፍቕሪ ኣምላኽ ዘይንሕልዋ ኮይንና ግና ኣሕዋተይ እንታይ ዝኾን መሲልኩም? መፈጸሚ ትንቢት፣ እቲ ትንቢት ኣባና ክፍጸም እዩ። ፍቕሪ ብዙሓት ክዝሕልያስ ሓደ ካብኦም ክትከውን ኢኻ ማለት እዩ። ርእስኻ እንተዘይሓሊኻያስ ካብዚ ተምልጥን ኢኻ፣ ካብዚ ኸኣ ኣይተምልጥን ኢኻ። ንርእስኻ ፍቕሪ እግዚኣብሔር ሓልዋ ኢሉ መጽሓፍ ቅዱስ። ክትሕልዎ ኣለካ። ፍቕሪ ኩሉ ግዜ ካልቲቬት ክትገብሮ ኣለካ፣ ከተፍቅሮ ኣለካ፣ ክትገብሮ ኣለካ፣ ካልቲቬት ክትገብሮ ኣለካ፣ ከተፍቅር ማለት እዩ። ስለዚ ብሩኻት ኣሕዋተይ፣ ጎይታ ብሓቂ ኣብ ልብና ደስ ዝብሎ ወይ ድማ ኣብ ልቡ ዝዓርፍ ኣነን ንስኻትኩምን ክንፋቐር ከለና እዩ። ክንፋቐር ከለና ድማ ብቓል ጥራይ ዘይኮነሲ ብግብሪ ክንፋቐር ከለና፣ ለውሃት ዘለዎ፣ ንሓድሕድኩም እናተለዋዋኹም ብፍቕሪ ኣሕዋት እንታይ ግበሩ? ተፋቐሩ ኢልና ኣሎ ሮሜ 12። ለውሃት ዘለዎ፣ ዘርኢ፣ ዝረአ፣ ኣብ ኣክሽን ዝመጽእ፣ ናይ ቃል ናይ ልሳን ዘይኮነሲ ኢን ኣክሽን ድማ ትገልጸሉ ነገር ክኸውን። ንሓውኻ ሃግ ዲኻ፣ ስማይል ዲኻ፣ ውህበት ዲኻ፣ ዋትኤቨር፣ ፍቕርኻ ሲ ፍቕሪ እንታይ ክኸውን እዩ? ይግለጽ ስለ ዝኾነ ግለጾ ኢኻ። ዶመንስትሬት ግበሮ። ብዝከኣለካ መን በቃ ከም ተፍቅሮ ሰብ ሲ ይፍለጥ። ብቓልካ ንገሮ። ኣረ ኣሜን ክሰምዕ። እወ ንነጋገር፣ እንታይ ጸገም ኣሎ? ሊንዳ ፈትወኪ እየ ክብል ሲ ይግባኣኒ። ሳሴ ክፈትወኪ እየ ክብል ሲ ይግባኣኒ። ኣረ ኣሜን ክሰምዕ፣ እንታይ ጸገም ኣሎ? ፍቕሪ ምግላጽ ሲ ግሩም ነገር እዩ። ጎይታ ኣፍቂረኩም ኣለኹ ኢልና ተዛሪብና እኮ እዩ። በቃ ኣፍቂረኩም ኢልና፣ ከምቲ ኣነ ኣፍቂረኩም ዘለኹ ንሓድሕድኩም ከኣ እንታይ ግበሩ? ተፋቐሩ ኢልና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ብሩኻት ኣሕዋቴ፣ ንርእስና ብፍቕሪ ኣምላኽ ክንሕልዋ ይግባኣና እዩ። ኣብ ፍቕሪ ኣምላኽ ሱር ሰዲድና ክንነብር፣ ጸኒዕና ክንነብር ይግባኣና እዩ። ኦኬ፣ ከመይ ጌርና ኢና ክነፍቅር ንኽእል? ቀዳማይ ብጎይታ ስለ ተፈቐርና። እስኪ ብጎይታ በሉ። ተፈቒረ እየ እስኪ በሉ። ተፈቒርኩም ኢኹም። በቲ ኦሪጂናል ዝኾነ፣ በቲ ምንጪ ዝኾነ ኣምላኽ ሲ ብኡ እንታይ ኮንኩም ኢኹም? ተፈቒርኩም ኢኹም። ካብ ሰብ ፍቕሪ ክትቅበሉ ይግባኣኩም እንድዩ። ምናልባት ግና ከፍቅረኩም ዝኽእል ሰብ እንተዘየፍቂሩኩም ዋላ ማለት እየ፣ ዶንት ወሪ፣ ሓደ ብሉጽ ኣፍቃሪ ግን ኣፍቂሩኩም እዩ ኦልረዲ። ኣሜን ዶ ክሰምዕ? ኧረ ኣሜን ክሰምዕ። እወ ማለት እቲ ናይ ሰብ ፍቕሪ ክንፋቐር ኣገዳሲ እንድዩ፣ ግን ሰከንደሪ እዩ። እቲ ፕራይመርሊ፣ እቲ ቀንዲ፣ እቲ ኦሪጂናል ግን we already got it፣ ረኺብናዮ ኢና ንሱ። እሱ ድማ ጎይታ የሱስ ክርስቶስ እንታይ ገይሩና እዩ? ኣፍቂሩና እዩ። ጎይታ ይባረኽ። እስኪ ተፈቒረ እየ በሉ። ኧረ ተፈቒረ እየ በሉ። ብእውነት ኣሕዋቴ፣ ከም ተፈቐርና እንድሕር ደኣ ተረዲእና፣ ጎይታ ከም ዝፈትወና፣ ከም ዘፍቅረና እንድሕር ተረዲእና፣ ኣቤት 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 ምንባር ክጥዕም ዝኾነልና። ናይ ሰብ ተወሳኺ ሽዑ ካልእ ሰብ ዝኾነ እንድሕር ኣጉድል ኣቢልና ኣይንጠፍእን ኢና ካብ ቤት ኣምላኽ። ወይ ድማ ክስቶ ከምዚ ጌርና፣ ኦሪጂናል ፍቕሪ ተረኺብካ እንዲኻ እሞ እቲ ካልእ ኩሉ እስኪ መመላእታ ይበሉ። መመላእታ እዩ። መመላእታ እዩ። ጓል መጀመርታ ክትፍቀር ከላ፣ ደፍቅራ ክትረክብ ከላ፣ ኣብቲ ናታ ቀረባ ዘለዉ ሰባት ፍልጥቲ እያ። ሓጎስ ብሓጎስ እያ ትኾን። ፈበነይ ማዕረ። It's really ሓቂ እዩ። በቃ ፍሽኽሽኽ እያ ትብል። ምኽንያቱ ኣፍቃሪ እንድያ ረኺባ። ኣታ ኣሜን ክሰምዕ። ተፈቒራ እንድያ እሞ ሕጉስ ሕጉስ ትብል። ታኒካ ተሊኾማ ዋላ ሕጉሳ እንድያ ሕጂ። ምኽንያቱ ተፈቒራ እያ ሕጂ። ከይተረድኣ ኩሉ ለኻኺማት እያ ትመጽእ። ኣነ ታኒካ ጥራይ ኢለኪ ትበሃል ሽዑ። ኣቱም ኣሕዋተይ፣ ሰማይን ምድርን ዝፈጠረ ጎይታ እዩ ኣፍቂርና ዝብል ዘለኹ። በቲ ኦሪጂናል ፍቕርስ ተፈቒርና ኣሎና። እቲ ጥዑም ፍቕርስ ኣፍቂሩና ረኺብና ኣሎ። ጎይታ ይመስገን። ከምቲ ኣነ ኣፍቂረኩም ዘለኹ ኣፍቂሩና እዩ ንሱ። ኣፍቂሩና፣ ህይወቱ ገዛእ ርእሱ ድማ ሂቡና፣ ሞይትልና ድማ። ጎይታ ይመስገን። ስለዚ ብጎይታ ተፈቒርና ኢና። ከም ገለ ካብ ሰብ ክንረኽቦ ዝግባኣና እንተስኢንና ግን it's okay። ግና እቲ መልክዕና ግን ንሓድሕድና ግና ከም ተፈቐርና እንተ ደኣ ፈሊጥና፣ እግዚኣብሔር ይመስገን፣ ንኸነፍቅር ድማ ዓቕሚ ኣለና። ሕጂ ሰብ እንድሕር ሓሪቑ ኣሎ፣ ተበሳጭዩ ኣሎ፣ ኣብ ውሽጡ ከፍቅር ኣይኮነን ዝኽእል፣ ገልጠምጠም እንዳበለ እዩ ዝኸይድ። ኣብ ቅድሚኡ ዘሎ ጥርግርግ እናበለ እዩ ዝኸይድ። ምስ ዝተንከፎን ምስ ዘይተንከፎን እንታይ ድኾን ገልጠምጠም እንዳበለ እዩ ዝኸይድ። That's how it is። እንድሕር ደኣ ተፈቒርካ ግና፣ እንድሕር ደኣ ፍቕሪ ግና ተቐሊብካ ግና፣ there is an ability to love others። ንኻልኦት ከተፍቅር ዓቕሚ ኣለካ። እግዚኣብሔር ይባረኽ። ስለዚ ከምቲ ኣነ ኣፍቂረኩም ዘለኹ ንሓድሕድኩም ከኣ እንታይ ግበሩ? ተፋቐሩ። እታ ካልኣይቲ ድማ ኣብ ፍቕረይ ጽንዑ ኢሉና። ጎይታ ይመስገን። ኣብ ፍቕረይ እንታይ ግበሩ? ከምቲ ኣነ ኣብ ፍቕሪ ኣቦይ ጸኒዐ ዘለኹ፣ ኣብ ፍቕረይ ከኣ ንስኻትኩም እንታይ ግበሩ? ጽንዑ ኢሉና። ሕጂ ኣብኡ ኣብቲ ፍቕሩ እንድሕር ደኣ ጸኒዕና፣ ኣብኡ እንድሕር ደኣ ንነብር ኣለና፣ and then ካብኡ ተማቒልና ክንህብ ንኽእል ኢና። እግዚኣብሔር ይመስገን። ጨንፈር ኣብቲ ጉንዲ እንድሕር ደኣ ዘይጸኒዑ፣ ካብ ርእሱ ክፈሪ ኣይክእልን ኢሉና። እንድሕር ደኣ ኣብቲ ጉንዲ ጠቢቑ ግና፣ ካብቲ ጉንዲ ዝብቀል ግና ክፈሪ ይኽእል እዩ። ስለዚ ንስኻትኩም ከኣ ኣብ ፍቕረይ ጠበቑ፣ ኣብ ፍቕረይ ጽንዑ፣ ኣባይ ንበሩ እሞ፣ and then ከተፍቅሩ ክትክእሉ ኢኹም ኢሉና። ጎይታ ይመስገን። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን ኣሕዋቴ፣ ክንፋቐር እልምነኩም ኣለኹ ሎማዓንቲ። ንፍቕሪ እወ ትላመ እንታይ ጸገም ኣሎ? ኣፍቅረኒ፣ ኣፍቅርኒ ትበሃል። ፍቕሪ እኳ ውሳነ እንተኾነ ፍቕሪ እግዚኣብሔር ግን but at the same time ድማ ንፋቐር ክትበሃል ጽቡቕ እዩ። ዮሃንስ ነታ ሰበይቲ እንታይ ገይርዋ እዩ? ነታ እመቤት በቃ ለሚንዋ እዩ። ከምቲ ቅድሚ ሕጂ ተፋቐርናዮ እንደገና ክንፋቐር እልምነኪ ኣለኹ ኢልዋ። ጎይታ ይመስገን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ጎይታ ይባረኽ። ስለዚ ፍቕሪ ኣምላኽ ኣብ ህይወትና እናበዝሐ ክኸይድ እሞ ኣብ ንሓድሕድና ክንፈቐር። ከምዚ ክንከውን ከለና ጎይታ ኣብ ማእኸልና ስርሑ እንዳሰርሐ እዩ ዝኸይድ ማለት እዩ። ግብርታቱ ኣብ ማእኸልና እንዳረኣናዮም ክንከይድ ኢና። እግዚኣብሔር ይመስገን። ናይ መወዳእታ ሓንቲ ሓሳብ ከርእየኩም እየ፣ በዚኣ ክውድኣልኩም እየ። እታ ሳልሰይቲ ዝበሎም ድማ ንስኻትኩም ኩልኹምሲ ኣሕዋት ኢኹም ድማ ኢልዎም። ጎይታ ይመስገን። መምህርኩም ሓደ እሞ መምህር ኣይትበሉ፣ መራሒኹም ሓደ እሞ መራሒ ኣይትበሉ፣ ኣቦኹም ሓደ እሞ ኣቦ እውን ኣይትበሉ እናበሎም ክምህሮም ከሎ ናብዛ ሓሳብ እዚኣ መፂኡ፣ ንስኻትኩምሲ ኣሕዋት ደኣ ኢኹም ኢልዎም። ሽዑ እግዚኣብሔር ይመስገን። እስኪ ኩላትና ኣሕዋት ኢና ንበል። ኣሕዋት ኢና። ኣሕዋት ምዃንና ድማ ንሕና ፈቲና ዝዓደግናዮ ነገር ኣይኮነን። ሕውነት ስድራ ቤት is a gift፣ ህያብ እዩ። ዝተወለድናሉ ቤት መሪፅና ኣይኮንናን ተወሊድናሉ። ኣምላኽ ኣብታ ቤት እቲኣ ክንከውን እዩ ቤተሰብ ሂብና። It's God's gift፣ ናይ እግዚኣብሔር ውህበት እዩ። ከም ዘለዎ ድማ ደስ ኢልና ኸዓ ንቕበሎ ማለት እዩ። ኣሕዋት ኢኹም ክብለና ከሎ ኣነ ሕጂ ንነቢያስ መሪፀ ኣይኮንኩን ሓፍተይ ገይረያ። ብምርጫ ኣይኮነን። ብምርጫ ሓፍተይ ክትኸውን ይደሊ እየ፣ ግን መሪፀ ኣይኮንኩን ገይረ። ካብ መጀመርትኡ ሲ ጎይታይ ሓፍተይ ክትኸውን ገይሩ ሂብኒ። ንሳሲ ሓወይሲ መሪፀ ኣይኮንኩን ሓዉ ገይረዮ። It's a gift of God። ህያብ ኣምላኽ እዩ ሓወይ ክኸውን ንሳሲ ንዓይ። ክብሪ ንኣምላኽ ይኹን። ምርጫ ኣይኮነን። እንታይ ደኣ እዩ? ውህበት ኣምላኽ እዩ። ኣታ ኣሜን ክሰምዕ። It's a gift፣ ውህበት እዩ። መሪፅና ኣይኮናን። ምናልባት ከራኽበና ዘይክእል ነገር ብዙሕ ነገር ነይሩ ክኸውን ይኽእል እዩ። ምሳስ ብጎይታ ተዘይከውን ነይሩ በቃ ሓዴና ሰሜን ሓዴና ደቡብ ምነበርና ነርና ንኸውን ኢና። ግን ብሓንሳብ ክንከውን ዝገብረና ግን Jesus between us። ኣሕዋት ዝገበረና ግን ኣብ ማእኸልና ግና ዝኾነ ግን ጎይታ የሱስ ስለ ዘሎ እዩ። ጎይታ ይመስገን። ኣሜን ክሰምዕ። ስለዚ ጎይታ እንታይ ኢልና? ንስኻትኩም ኩልኹም ሲ እንታይ ኢኹም? ኣሕዋት ኢኹም ኢልና ኣሎ። እስኪ ኣሕዋት ኢና ንብል። ኣሕዋት ኢና፣ ኣሓትን ኣሕዋትን ኢና ብክርስቶስ ጎይታ፣ ብክርስቶስ ጎይታ ይመስገን። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ስለዚ ሓዊ እንተኾንካ ድማ ኣብ ሓዊ ዘሎ ኣብ ስድራ ዘሎ ነገር ይርዳእና እዩ ማለት እዩ። ጎይታ ይባረኽ። ስለዚ እግዚኣብሔር ይመስገን። ምሳሲ ሓወይ ብዘይ ባክግራውንዱ፣ ብዘይገድስ ዓሌቱ፣ ብዘይገድስ ናይ ፖለቲካ ስታንዱ፣ ብዘይገድስ ኣካውንቱ፣ ብዘይገድስ ትምህርቱ ፍልጠቱ፣ ብዘይገድስ ዘለዎ ዘበለ ብምሉእ እሱ ኣይኮነን ዘገድስ። ንዓይን ንዕኡን ዘራኸበና ኣብ መንጎና ዘሎ ጎይታ የሱስ እዩ። ኣሕዋት ዝገበረና ጎይታ የሱስ። ኣሜን ዶ? መሪፅና ኣይኮናን ኣሕዋት ኮይና። ጎይታ የራኺብና፣ ሓደ መንፈስ ኣስትዩ ናቱ ገይሩ ኣሕዋት ገይርና። ኣሜን ክሰምዕ። We are brothers and sisters in Christ Jesus። ብጎይታ ኢና ኣሕዋት ኮይና ማለት እዩ። እዚ ጽቡቕ ገይሩ ክስረተና ክርዳእና እዩ ዘሎ። ቅድሚ ቅድም ዝኾነ ነገር ሲ ኣሕዋት ኢና ንሕና። ስለዚ ኣብ ማእኸልና ከም ኣሕዋት ኮይና ክንፋቐር፣ ከም ኣሕዋት ኮይና ክንገዛዛእ፣ ከም ኣሕዋት ኮይና ክንረአ፣ ከም ኣሕዋት ኮይና ክንስተባሃል፣ ከም ኣሕዋት ኮይና ኢና ኩሉ ነገር ንገብሮ። ጎይታ ይመስገን። ኣሕዋት ኢኹም ኢልና እዩ ጎይታ። ስለዚ ብሩኻት ኣሕዋተይ፣ ብዘየገድስ ባክግራውንድና ኣብ ዘለና፣ ብዘየገድስ ኣመጻጽኣና፣ ዓሌትና፣ ነገርና፣ ብዓሌት ኣይኮነ፣ ብዓዲ ኣይኮነ፣ ብገለ ኣይኮነ ተራኺብና ኣብዚ። ኖ፣ ኣብዚ ዓዲ ምንም ዝገብር ነገር የብሉን። ኣውራጃ ምንም ዝገብር ነገር የብሉን። ፖለቲካ ምንም ዝገብር ነገር የብሉን። ትሕዝቶኻ ምንም ፍልጠትካ፣ ዋትኤቨር ዝኾንካ ኩን እብለካ ኣለኹ። እስቲ ኮነ ኣራኺብና ኣብዚ። ዘራኸበና ኣብዚ ጎይታ የሱስ ይበሃል። ፒሪየድ። ፒሪየድ። ጎይታ የሱስ እዩ እንታይ ገይርና? ኣራኺብና። ብጎይታ ኢና ንፋለጥ ኣብዚኣ። ስለዚ ብጎይታ ክንረአ ድማ እዩ ጎይታ ዝደልየና። ኣምላኽ ይመስገን። ያ። ምሳሌ ሓወይ፣ ንነዊሕ ዓመታት ብሓንሳእ ኣገልጊልና ኣለና። መበቆል ዓዱ ኣበይ ምዃኑ ኣይፈልጥን እየ ሎማዓንቲ። ኣየገድሰንን ድማ እዩ። ምስ ፓስተር ሙሴ ንነዊሕ ዓመት ብሓንሳእ ኣገልጊልና ኢና። መበቆል ዓዱ ኣበይ ምዃኑ ኣይፈልጥን እየ። ኣየገድሰንን እዩ። ምስ ቴድሮስ ሓወይ ንነዊሕ ዓመት ኣገልጊለ። መበቆል ዓዱ ኣበይ ምዃኑ ኣየገድሰንን ይብለኩም ኣለኹ። It's not about that። ብዓዲ ኮና ተራኺብና፣ ብገለ ኮና ተራኺብና፣ we are ስድራ ቤት ኣምላኽ። ኣታ ኣሜን። እስኪ ንሕና እስኪ በሉ፣ ኣሕዋት ኢና። ፒሪየድ። ንሕና ኣሕዋት ኢና። ንሕና ኣሕዋት ኢና ኣሕዋተይ። ስለዚ ከም ኣሕዋት ክንረአ፣ ብጎይታ ክንረአ ይግባኣና። እዚኣ ኢለ ክውድእ። ጳውሎስ ከምዚ ኢሉ፣ ድሕሪ ሕጂ ኢሉ፣ ንሓደ እኳ ብመንገዲ ስጋ ከይፈልጦ መዲበ ኢሉ። ሓደ እኳ ብክርስቶስ ኢየሱስ እንተሎ፣ ንሱ ሓድሽ ፍጥረት እዩ። ስለዚ ንረአ በቲ ሓድሽ ማንነትና ብክርስቶስ እዩ። ኣረ ኣሜን ክሰምዕ። ብክርስቶስ ኢየሱስ ኢና ተፋሊጥና፣ በቲ ሓድሽ መንነትና ኢና ተረኣኢና፣ ብኡ ኢና ተፋሊጥና፣ ብኡ ኢና ድማ ኩሉ ግዜ ክንረአ ዝግባኣና። ብመንገዲ ስጋ ኢሉ ጳውሎስ፣ ንሓደ ሰብ ኣይፈልጥን ኢሉ፣ መዲበ ድማ ነዚ ቆሪፀ ኢሉ። ሓደ እኳ ብክርስቶስ እንተሎ፣ ንሱ ሓድሽ ፍጥረት እዩ። እንሆ ኩሉ ብሉይ ሓሊፉ፣ ኩሉ ኸ እንታይ ኮይኑ ኣሎ ኢሉ? ሓድሽ፣ በቲ ሓድሽ ሰብና ኢና ንፋለጥ። ኣሜን ዶ ክሰምዕ? ተወዲኡ። ብዓዲ ኣይንተኣኻኸብ፣ ብኣውራጃ ኣይንተኣኻኸብ፣ ብገለ ኣይንተኣኻኸብ፣ ኖ ወይ። እስኪ ከም ዝበሉ፣ ሓደ እኳ እስኪ በሉ፣ ብክርስቶስ የሱስ ተሎ፣ ንሱ እንታይ እዩ? ሓድሽ ፍጥረት እዩ። ፒሪየድ። ብሓድሽ ማንነትና ኢና ንፋለጥ ኩላትና ኣብዚ። ስለዚ ዘምፀና ኩሉ ነገር፣ መበቆል ዓድና ገለ ኩሉ ምስ ኣኽብሮቱ ኣብቲ ዘለዎ እዩ። ፀገም የብሉን። ምስ ኣኽብሮትና በቃ። ናይ ኩልኹም ዓዲ የኽብሮ ይፈትዎ ደስ ይብለኒ። ጎይታ ይባረኽ። ምንም ፀገም የለን ኣብኡ። It's not a problem። ግን ናብ ጎይታ ክንመፅእ ከለና ግን እዚ ኩሉ ዓይነት ጫማ ኣብቲ ውፂና ኢና ንመፅእ። ንሕና ኣሕዋት ኢና ኣብዚ። ክብሪ ንጎይታ ይኹን። ስለዚ እግዚኣብሔር ይመስገን። ጎይታ ማለቱ ኮይኑ ንሃዋርያት ዘማቐሎም በዓር እዚ እዩ። ኣብ ንሓድሕድኩም ተገዛዝኡ ኢልዎም፣ ኣብ ንሓድሕድኩም ተፋቐሩ ኢልዎም፣ ንስኻትኩም ኩልኹም ኣሕዋት ኢኹም ኢልዎም። ጎይታ ይባረኽ። ስለዚ በዚ ቅንያት እዚ ክንሓስብ ከለና ብሩኻት ኣሕዋተይ፣ ሕብረትና ሓድነትና ክጠናኸር ይግብኦ እዩ። ንሕና ቤተሰብ ኣምላኽ ኢና። ንሕና ናይ ጎይታ ኢና። እናተገዛዛእና፣ ንሓድሕድና እንዳተረኣና፣ እንዳተደጋገፍና፣ ሓውና ዘድልዮ ነገር ኣብቲ ነቃዕ ናቱ እንዳኣተና፣ እናተመላላእና፣ ዕዮ ኣምላኽ፣ ናይ እግዚኣብሔር ዕዮ ክንዓዪ እዩ ዝግባኣና። ኣምላኽ ኣብቲ ዘለና ኩሉ ጽቡቕ ምእንታን እንደገና ክንውስኽ ምእንታን እዩ ብዛዕባ ሕብረት ኣልዒልና ንዛረብ ዘለና እሞ፣ እዚ ንምግባር ጎይታ ጸጉ የብዝሓልና። ኩላትና ንጸሊ። እግዚኣብሔር ይመስገን። ኩላትና ካብ ዘለናዮ ክንትስእ ክሓተኩም እየ እሞ፣ ልብና ሒዝና ክንጽሊ ኢና። ጎይታ ኣብ ቤትካ ልብኻ ከቕስኖ ርድኣኒ እስኪ በልዎ። እዚኣ ጸሎት እዚኣ ጸልይዋ። ኣብ ቤትካ ክነብር ከለኹ ቅዱሳን ብኣይ ክዓርፉ፣ ንስኻ ድማ ብኣይ ክትዓርፍ ጎይታ። ፊልሞን ዝበሃል ቅዱሳን ኩሎም እንታይ ዝገበረ ዘዕረፈ ቅዱስ ሰብ ነይሩ። ልቢ ኩሎም ቅዱሳን ብኣኻ ስለ ዝዓረፈ ኣተሓወየ ልበይ ኣቕሲንካለይ ኢኻ እሞ ይብሎ። ሎሚ ልቢ ኣምላኽን ልቢ ቅዱሳንን ከነቕስን ጎይታ እዚ ልቢ እዚ ይሃበና። ኩላትና በዚ ንጸሊ። ጎይታ ይባርኽኩም። እዚ እንዳጸለና ከለና ንመጀመርታ ግዜ ኣብ ማእኸልና ሓድሽ ሰብ እንተ ደኣ ዝመጸ እንተ ደኣ ኣሎ፣ ኣነ ኣብዚ ቤተሰብ ናይ ኣምላኽ እዚ ቤተሰብ ክኸውን፣ ናይዚ ፋሚሊ እዚ ኣባል ክኸውን፣ ሓውን ሓፍትን ናይ ነፍሲ ወከፍኩም ክኸውን፣ ናብዚ ደንበ መንግስቲ ኣምላኽ እዚ ክመጽእ፣ ንጎይታ ንየሱስ ክርስቶስ ከም ናይ ግሊ መድሓኒየ ገይረ ክቕበሎ ይደሊ እየ ዝብል ሰብ ተደኣ ኣሎ፣ ንምልክት ኢድካ ወይ ኢድኪ ኣርእየኒ እሞ ክጽልየልኩም ጥራይ። ኣብቲ ቀዳማይ እብረ ጎይታ ሓንቲ ነፍሲ ሂብና ኣሎ። ክብሪ ንኣምላኽ ይኹን። ኣብዚ እውን ንመጀመርታ ግዜ ዝመጽኻ ሰብ ተደኣ ኣለኻ፣ ክጽልየልካ ወይ ክጽልየልኪ ደስ ይብለኒ። ኢድካ ኢድኪ ንምልክት ክርኢ ደስ ይብለኒ። ጎይታ ይባረኽ። ንመጀመርታ እዋን ጎይታ ክቕበል ይደሊ፣ ክጽልየለይ ይደሊ እየ ዝብል ሰብ ተደኣ ኣሎ። እሺ፣ ኩላትና ደቂ ገዛ ተደኣ ኮይና እምበኣር፣ እታ ንጽልያ ዘለና ጸሎት ንቐጽላ። ጎይታ፣ ልብኻ ዘዕርፍ ግበረኒ። ኣብ ውድድር ምስ ኣሕዋተይ ደይኮንኩስ፣ እናተመላላእኹ፣ ርእሰይ እናግዛእኹ፣ ትሕት እናበልኩ፣ ብኸምዚ በቃ እናዓበና ክንከይድ፣ መዘምራን ዘለና ንሓድሕድና እናተገዛእና፣ ነቲ ዝመርሓና ሓውናን ሓብትናን ድማ እናተገዛእና ክንከይድ፣ ዲያቆናት ዘለኹም ንመራሕትኹም እናኽበርኩም እናተኣዘዝኩም ክትከዱ እግዚኣብሔር ይመስገን። ኣብ ኩሉ ጽፍሕታት ዘለኹም እናተገዛእኹም ክትከዱ፣ ዝመርሑኹም እናተገዛእኹም፣ ንሓድሕድና እናተገዛዛእና፣ that's our beauty፣ ጽባቐና እሱ እዩ። እግዚኣብሔር ይመስገን። ሃሌሉያ። ኩላትና ኣእዳውና ሓፍ ከነብል ኢና እሞ በዚ በረኸት እዚ ክባርኸኩም እየ። እግዚኣብሔር ይባርኽኩም። ልብኹም ኣዝዩ ርሕብ ካብ ምዃን፣ ልቢ እግዚኣብሔር ተንኪፍኩም እትዕርፉ ክትኮኑ ብሽም የሱስ ይባርኸኩም ኣለኹ። ብትሕትና ርእስኹም ምስ ኣሕዋትኩም እናግዛእኹም፣ ለውሃት ብዘለዎ ሕውነታዊ ፍቕሪ ምስ ኣሕዋትኩም ክትከዱ ብየሱስ ክርስቶስ ስም ኣብ ልብኹም ዘሎ ፍቕሪ ኣምላኽ ክቀጻጸል ክዓቢ ብየሱስ ስም እባርኸኩም ኣለኹ። ብሽም የሱስ ክርስቶስ ኣብ ቤት ኣምላኽ እናነበርኩም ንእግዚኣብሔር ኣምላኽ ብሓቂ ንልቡ ተዕርፉ ቅዱሳን ክትኮኑ ብየሱስ ስም እባርኸኩም ኣለኹ። እግዚኣብሔር ይባርኽኩም፣ ጸግኡ የብዝሓልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣእጋርኩም ኣብ በረኽቲ ይርገጻ፣ ሕቖ ጸላእትኹም ይገዛኣልኩም። ብሽም የሱስ ክርስቶስ ናትኩም ዘበለ ኩሉ፣ ህይወትኩም፣ ጥዕናኹም፣ ስራሕኩም፣ ምእታውኩም፣ ምውጻእኩም፣ ሓዳርኩም፣ ደቅኹም፣ ትሕዝቶኹም ኩሉ ብጎይታ ብየሱስ ክርስቶስ ስም ዝተሓለወን ዝተባረኸን ክኸውን እባርኸኩም ኣለኹ። እግዚኣብሔር ካብ ሕጂ ንዘለኣለም ይባርኽኩም። ብሩኻት ኢኹም። እግዚኣብሔር ይባርኽኩም። ወዲእና ኢና።